ዝደረ ወይመልኡ ሰግላ ክዛብ ድሶበ ልበ ጥበብ ወይዶ በኢያምሮት ወአብዝሃ ሕማመ ዘይፈለጥ ፍቅርች ዘይተመረ በቅኖስልችት ለለጊዜ ያነስ እዶ ተስፋሁ ይረክብ ወይፈጽም መፍቀዶ እቀብን በተአምርች ወአድኅነኒ እምማቴ ከመ አድኃነ ወልድች ለናስ ወልደ አማቴ ማርያም በእንተ ቆስቴ ድካም ያጸን መዋቴ ህብስ ስብሐትች ወፍቅርች ስቴ ሰስኒ ማርያም ለጸማድች አሳብ ህብስተ አእምሮ ሰናይ ወወይን ጥበብ እመኒ ፈድፈደ ኃጢአቴን ተዘከርየች እጹብ ከማሰች የማየ ጽምዑከ ፍጡነ ረድኤት ለዝኖ ወለድኩም ወለነፍሰ ኩሉ ጊዮርጊስ የዋህ ወለመስፈርት ወአከም ሙረት ማርያም እስመ ርኅራኄ በአንተም በቀል ወቄም ኦ ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በላዕሉ እምድር በታሕታ አምህለከ በስመ እምከቴ ሞገሰ ዝንተ አበኒ ስምከ መንታ ፍጡነ ረድኤት እምሩፀተ ነፋስ ወአውሎ ነዘይሴዋ ከበተወጊስ ቅረብ ለምሕረት ወለተሳሎ ወአጥረ ጸሎተን ወቃለ ጽርዓዬነ ኩሎ እስመ ልበ አምላክ ሩሩ በኀቤከ ሀሎ በሰላም ገብርኤል መልአኮ የማርያም ሰላም ለኪ ድንግል ያልናችሁ ድንግል ሥጋሽን እግዚአብሔር ጸባኦት ሰላም ለኪ ብሩክ ወቡሩክ ፍሬ ከርሥኪ ተፈሥሒ ፍስሕት እግዚአብሔር ምስለኪ ወካዕበ ናስተበቆ ለአምላከ ምሕረት ዘረዳእኮ ለአብርሃም አመይቀትሎ ለነገሥት ለይስሐቅ እምነ መጥባሕት ዘመርአይኮ ለያዕቆብ በውስተ መንገድ ወአስተርአይኮ በሌሊት በዐባቆም ለአቦል ዘአይበይኮ ለዮሴፍ በብሔረ ባዕድ እግዚአብሔር አምላክነ ጸድ ዮ ሰማያት ትነብር አቡነ ስምከ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከምድር ምድር ይኩን ዕለት ምግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልናን አበሳና እንደገልና ካብ ጉፋ አድኅነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ
ብሕልና ኽድንግሊኺ ብስጋኽ እውን ድንግሊኺ ኣደ እግዚኣብሔር ተዋህት ጐይታ ሰራዊት ሰላም ለክለኹን ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዘሃደፍ ኮለነ በውሰታበት ወለ ዳንኤል ማፋአናብስ ወለ ሰስና ረባናት ዘለአኮ ለሙሴም ሳቢ ረድየ ዘመራይኩም ለሕዝበ ከመዓልተ በደመና ወኩሎ ሌሊተ ብርሃነ እሳት ወተናገር ከበደመ ነቢያት ወአሰራይ ከጸጋ ከለዓለ ሐዋርያት እንዘጉባንም ትውሳድ ቤት ወረደ ለዓለም መንፈስ ቅዱስ ከመእዛዝ ዘእሳት ወተናገሩ በነገረ ኩሉ በሃወርት ውእተ መንፈሰ ከፈኑ አማድ የሰማይ ወምድር ባርክ ማኅበረነ በኩሉ በኩሉ ሰዓት በአሃዱ ወልድከ ዘወትር ለከ እምስምሰ ቅዱስ መንፈስ ስብሐት ወይእዜኒ ዘልፈኒ ወለዓለመ ዓለም ወካዕበነ አሰበው ቃለ ንግሥተ ኩልነ ማርያም ነወሙ ለእግዚእነ ወዳነ ኢየሱስ ክርስቶስ ንስእሎና ስስተንሰው ከሆነ ወድስ እቤት አምሪ ሀብዛሃ ለመጸባት ንጉሥ ለትነብሩ ተንስኡ ወለተረመሙ አብሶ ማርያም በቃለ ስብሐት ጸውዑ ስምዖ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መዓተ አብ ወእመ በግዑ ሰናይተ ወቡሩክ ከርስኪ መድኃኒት ዓለም ወንስግድ ወንግነይላቴ ኖንትፈሳ ወንታሰይ ባቴስመ አምላኬ ድንግልናቲሃ ክልኤቲ ዛቲ ኤቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማይ ወእህቶሙ ለመላእክት ዛቲ ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለም ዓለም
ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ አብ ተረድኤቱ ለእግዚእነ አምላክ ነው ዳንዴ ኢየሱስ ክርስቶስ ወትረ ያህል ማእከለ ነው ማእከለ ኩልክሙ ህዝበ ክርስቲያን መሐረነ ክርስቶስ መሐረነ ክርስቶስ
በእንተ ማርያም ማረነ ክርስቶስ እንተ ማርያም ክርስቶስ ማርያም ማረነ ክርስቶስ ማርያም ምሕረተ ወልድኪ ያውፀነ ማርያም ሳሊለነ ማርያም ለለራቱ ተግባረ እደዊ ንትፈብረንቱ ኩሎ አንተ ወኩሎ ሌሊተ መምሓረና ይቕረ ባህሊኻ መቕርበለልና ምህላና ጸሎትና ጾምና ሱባኤና ኩሉ ድማ ተቐበለልና በረኸት ኣዴና ቅድስት ድንግል ማርያም ክፈለና ኩሉ ኣገልግሎትና ኣምላኽና ስኻ ትሪኦ ስኻ ትቕበሎ መንፈስካ ተመርሒና ብእምነት ተመሊእና ክንገብሮ ስኻ ርዳእና ነፍሳት ኣግብርቲ ኳይማቲከ ተክለ ጊዜ ወልደ ዳዊት ገብረ ትንሣኤ ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ነፃናን ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዑሳና ንድገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ክፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ሓጢኣትና ሰሪየልና ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ተስሓልከ ዮ ምድረከ
ስራተ ሰንበት ፍስሐ ወሰላም ለዓለም ወሚጥማተከ እምኔነ ሃሌሉያ
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ አብ ተረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳልዎ ምሕረቱ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአማቲከ ለዓለመ ዓለም ቅዱስ አብየርዳኖስ ተጠምቀ አብሰይት መስቀል ተሰቅለ ኦጎይታ የበረብለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት አብሳል ሰማዕቲ ከሙታት ፈሪስ ተንሥእ በምስጋና ናብ ሰማይ ዘዓረገ ኣብ የማነ አብኡ ዝተቐመጠ ንሕያዋንን ንሙታንን ክበልዕ ብሓድሽ ክመጽእ እዩ ኦጎይታ ይቕረበለና ምስጋናና ምስጋና ንወልድ ምስጋና ለመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም አሜን አሜን። ይኹን ይኹነና
ቅዱስ ስሉስ ናይንጎ ምስጋናን ውፍል ካለና ባዕሉ ዝምህረት መንስ ፈጣርያ ዝኾንካ ኣምላክ ቅድሚ ጣዕሚ ዓለም ካብ ኣብን ተወለድካ ንመስግነካ ኣለና ኣብ ቅዱሳን ዝዓደር ናይ ቦቕጥዋል ኢኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክን ተመስገን ኢኻ ብኢ ዘይተፈጠርካ ኣብኣ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር በብ ነገርካና መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅዱስናን ንቐርብ ኣለና ኣጎይታ ንሕና ዋረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑለው ረዳ መንፈስ ቅዱስ ኣብዘብት ቅዱሳን መሰረት ዓለምን ዝኾንካ ጸሎን ጸሎን ተቐበል ወልድ ዋሕድ ንዓኻ ነመስግን ኣለና ቀዳማይ ፍቑርናን ቃል ንዘምንጽዋዕካ ናብናን ኩሉ ዝኸውናትካ ጸጋ ዝሃብካና ንስኻ ኦ ነብሉ ዘይብሉ ንጽሓ ቦጻጽን ቁንቁንን ዘይባላሸዋ ዘለዎ ነቶም ዝፍጽም ልቢ ዝኣምንኻ ትህብ ንመላእክቲ ኣመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሃላዊና ብርሃን ኢኻ ነታ ኣባና ዝነበረ ምትገጽም ታሪካ ፍቓደ ብቐብረኻልና ካብ ማዕሙፀልማት ኣምብራና ውፃኻና ካብ መታዲንካ ይወጣብካና ካብ ባርነት ሓራውፃኻና ብመስቀልካ ነብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባልኻ ኢኻ ዘቕረብካና ስለዚ ጐይታ ንሕና ወረትካ ንዓኻ ንኣምላኽና ክንውድስም ዘይምቁራፅ ኩሉ ሰዓከ ነመስግን ብርሃናበና ህዝቢ እውን ንዓኻ ይውድሱ ኣለዉ ምስጋና ዝንሳልሳ ጊዜ ካብና ንቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣለዉ ኦ ኩሉ ነፍሲ ርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስም ጾም ሓውስም ኣባላት ካባና ዘዳኻ ካብ ጥፍኣት ወደብ ሕይወት ዝኾንካና ንስኻኻ ናብቲ ናይ ዘላለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻኻ ነቶም ባሕሪ ጭንቑ ተድሕን ነቶም ምድረ በዳ ዘለኹ ኣብ ጸጋኻ ትኸውን ነቶም ኣብ ጽሩይ ማእሰር ዘለኹ ኣምሳቶም ትነበር ካብ ማእሰርቲ መዝበታኻናን መሳኺንን ዝበኺኑ ዝናዘም ነቶም ጻመው ድማ በመስቀሉ ዝብጃውም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጐይታ ነቢያትን ሐዋርያትን ብኽቡር ንዘመስግኑኻ ንዓኻ ንውድስን ነመስግነካና ኣለና ኣብ ማህደር ሕይወት ምእንትኻ ንዓርብ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንኣሽትን ዓበይትን ንኣሽቱን ዓበይትን መማሓደርን ህዝብን ንጓሳን መጓሲን ብመረትካ ሓሉ ኦ ጐይታና ንኣምላኽና ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎማን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም
ዘያልቅ ለዓለም ዓለም ዘእግዚአብሔር ያሉ ምስለ ኩልክም ምስለ መንፈስ ለአምላክ ህልና ልብከ ዘበሰማያት አቡነ ዘበሰማያት ታባነ እግዚኦ ውስተ መንሱት እግዚአብሔር አብ ብርሃን እዩ ንኩሉ ዝኸውን ሓሊ ዘለዎ ንኩሉ ነፍሱን ዝሕሉ ካብትን ትጀምር ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማንቀፍ ፀልማ ዘብፃኸና ዘይርከብ ብርሃን ከዓ ፀግኻና ነቶም ባኻ ንኣምን ካብ ማሰርቲ በዚሕካ ብእምነት ከለልከና ኩሉ ሰዕ ካብ ባሮት ዘይርሐቕ ምስኣቶም ዝነብር ነታ ብምርዓዊ ምፍራትን እትንም ነፍሰ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ህናኻ ዝምርምር ከይለመና የዘለና ፈሊጡ ቃዲበና ብዘይምጥርጣር ክንፅዎ ከለና ሰምዓና ዘይምርመር ብርሃን ሰራዊት ሰማያት ናይቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ልመናና ስምዓና ንዓባሳት ቃል ንስውራት ምርኮስ ንዕቡራት ብርሃን ንሓንካሳት እግርን ለምጻማት መንሲ ብሕማም ተታሕ ዝመሕወይ ንፀማማቶ ዝኾንካዮም ንሞት ዘለፎን ጸልማት ከዓ ሰቓዩ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብለሉ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስራኻ ንኩሉ ድማ በብዝልዩ ቀዲምካ ሓለኻ ንመላእክቲ ዝፈጠርካ
أبو خل جيس عالم نمدر فتر كان سراخا كابتن تطبن عمران كاب آب نبز عالم تلاغ زهلاو يز زي برسن زي مرمرني زي رأمن فسين الزبسر كان نسرا مسكني خان سمكاون مسنكري وقويتا من تزن احنا بارد كانوا دسك كارلونا كان بوها ما صرت متكن سعر قبر كان كابسم راح تكون تم أخذ عمو كنا علنا ذهب كان ساخن كل حال سلام منفس من رك صاب كان نظيف التحكم فتحدما مش أبوها فقر قبر كان أما خلنا قبر معرك كان أقويتا نتم درمون خاسم عيم أقويتا زم إن لمنا كوانين كسساب كزي خسساب العلس علينا دعوت هابنا كم تلات فلا كانوا الذي قالوا صلت هابنا أو زلام نفسما نمبلات أنا نغزة ما تقبل واحد أنظر صبرت كانسن عشال بنطفات ملس أبيت ما صرت نزلوا أدهن أقويتنا أملخنا بروح من قسنات كأيمن كل الناس أقعوكنا أن اسم لك اجزيء أملاكنا من قسب يهالو مثلك عقب ألبابنا علبنا نزبرا غلنا صلمات حلنا أرحيك أبنات كايم رزغل الكنن صاغا نتنتفاتو فينا تسمس قلو دار حنكايا بزيت أفك عدس كيف تزاذكر ما ستتات أفانا تتفر الخايب ما تدرخن تبجي خايو وقويتام انت زنحنا بارد كان مسكنا كالونا كالنا لك أنا ملاكتي زي قارم زكانا ماليت كل ساعة مسكون خايخة وقويتا زاقا سباك وديت ماليتهم كل ساعة مسكون خانا كل مسكان أيو قدام ساعات نبرنا نتقال نتكم خرنا نتكتوب نتكم تحند لاكايخة عليهم كيدا فترم ساقال وزغن قوة وارسم من الحام سكات تقل سكار كبارو تاتيات حراز وطانا ودرخان فوركان قويتانا يسكور ساسيو سلزا قويتانا حنا برد كان ود سكال لنا سالسا كزي وداسي نقرب الكالنا نفس تحطا زرقني كن أم فشل زي بلا نتم تسل زقبل مزردهم ونتم رقرق حديات وحيت أم ساقي مرحني نتم يعز حال نقفعت بقال اللهم حركم من أنسار كانت مسكر اللهم نمسحن مدريم بسلك نزل سبوع وسمعين مبلت كلان نزغتا ما زالي نتعامر عمزقان عمنتين قوامن فسنا بسقان حالين كتكون تغلبتا كشان كن مرازل وقويتا كيربنا كل ساعنا خدنا ودسنا بو أمسال من قصها بالباتنا نفلت علينا باقام فور ودخان قويتنا يسم بمسكان انتم عطن زل كان زل عالم عالم بانت تفقوا
ኢየሱስ ዘባቱ ለከ ስብሐት ወእዝ ለዓለመ ዓለም አሜን አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና የበረባህለ አምላክ ረበለና ጸሎትና ለመናና ጾምና ተቀበለና ሱባኤና ብማብ ሰላማ ጀምር ካብ ሰላማ ፈጽመና አመወዳቱ ድማ አምላኽና ሕታና ንምን ሕታና መልስ ንረኽበሉ ሓሳብ ልብና ዝሰምረሉ ድሌትና ዝማልኣሉ ግበረልና እንደልየ ድማ አምላኽና ሰማያውን ዘለዓለማውን ክኸውን ድማ ንስኻ ሓግዘና ንሳታ ግብርቲኮ ኣይማቲከ ተክለ እግዚ ወልደ ዳዊት ገብረ ትንሳኤ ወለተ ጥምቀት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙና ናፃናና ዓልና በረኸታ ዴና ቅድስት ድንግል ማርያም ክፈለና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ሰማያት ትነብር ኣቦና ስምካ ይቀድስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ኣለና ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና ደቀን ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚኦ ጸወነ ኮንከነ ለትውልደ ትውልድ ወይሰር ለነ ተግባረ አምላክ
እስከ አጽናፈ ዓለም ግነዮ ለእግዚአብሔር ለእግዚአብሔር እስመ ለዓለም ምሕረቱ ሲሳየ ለኩሎ ዘሥጋ ለኩሎ ዘሥጋ ለዓለም ምሕረቱ እስመ ለዓለም ምሕረቱ
كما حدش كل مزحز እግዚአብሔር አበበታና መድኃኒያን ኢየሱስ ክርስቶስ ልመነለና ለሐት ለይት ስለዘሐለውና ነመስግነለና ካጸብናትና ብርሃን ካጠፋትና ህይወት ካብድንቁርና ናፍጽም ፍጥረታችንና ወደ መዓልቲ ድማ በሁሉ ሰላምን ጥዕናን ክሕልወና ንህዝብኻ ብሓይሊ መላእኽቱ ክሓፅን ልመነለና ነዚ ኩሉ ግብሮ ለኸ ስልጣን ዘለዎ እግዚአብሔር ኣምላኽና ጽር ህዝቦ በሓይሊ መላእክቲሁ ዘለኩሉ ግብረ በረከት ስልጣን የበቱ እግዚአብሔር አምላክነ ይቀደስ መንግሥትኻ ትምጻእ ፈቃድካ ከም በሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኣዴና ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ብስጋኹን ድንግል ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻ ንስርወት እኺ ፍሬ ማኅፀንኩም ብሩኽ እዩ ወፍሬ ጸጋ እግዚአብሔር ምሳኺ ፍስን ደስ በልክ ሓጢአትና መሓልገና ፍትወት ኢየሱስ ክርስቶስ ምንታና ማለምልና ኣሜን ንኹሉ ትሕዝ ጎይታን ወሓትለይትን ዝሓለወና ንስኻ ኢኻሞ ምሉእ መዓልቲ ድማ ብኩሉ ሰላምን ብድሓንን ከምንውዕል ግበረና ንኹሉ ትሕዝ ጎይታ ርህሩህ መራሒ መልኣኽካ ስለለና ከም ዕብየት ፍቕርኻ ይቐርበለና ከም በዝሕ ምሕረትካ ድማ በሳና ደምስስ ከለና ሓደግካ ካብ ጸጋኻ ውፅኡን ፍሉይ ናይ ትግበር ምንትታ ብልዕለና ዝተሰንየ ዓብዪ ስምካ ኢልካ ይቕረበለልና ኣይትሕደገና ኣብ ቅድሚኻ ናብ ቅድሚ ክርስቶስ ወድኻን ሞገስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋና ጽንዓት ዘለካ ለምን ኩሉ ሰዓን ንዘለዓለመ ዓለም ኣሜን ይእዜኒ ዘርፈኒ ወለዓለመ ዓለም
ዘይደግም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኺካ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕሉ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሖ ወያይክቶ እግዚአብሔር አምላክን ሰማያት ነብር አበና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ብሳና ይሕደገልና ካብ ክፉ ኣድሕነና እምበላ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ባሕልና ድንግል ኢኺ ብስጋኻ ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኻን ስብረቲ ኢኺ ፍለማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፈሲ ደስ ይበልኪ ኃጢአትና ንኻድ ገመና ፍት ወድኽ ኢየሱስ ክርስቶስ ምልታና ምሕረት ለምንልና አሜን። አምላክና አምላክ ሀጎስን አምላክ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቅደስካ ካባኻ ስርየትን ህይወትን ክልሙን ፍጻሜዮም ዝመፁ ሰቡትን ኣንስቶን ባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ኃጢአቶም ኣይትጠምት ንስሖም ተቐበል ጸሎቶም ከም ጣዕሚ መዓዝያ ኣብ ቅድሚኻ ይብፃሕ እዎ ቤትና ኣምላኽና እንትርምበራይ ትረን ኢኻ ኦ መሓሪ ጠምተልና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካ ንስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ንጹንስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየኒ ዘ
ዘፈኒ ወለዓለመ ዛቲ ማርያም ማደረ መለኮት እንተ ተሰምየት ሰንበተ ክርስቲያን በከመ ዳዊት በመዝሙር አንሳይኮ አዕይንተ መንገለ አድባረ ድኆኃን ተሰምየት ዛቲ ይእቲ ቅድስት ድንግል ተአቢ እምኩሉ ፍጥረት እያዋያ እሳተ መለኮት ዛቲ ማርያም ማይደረ መለኮት እንተ ተሰምየት ሰንበተ ክርስቲያን በከመ ዳዊት በመዝሙር አንሳዮ አዕይንተ መንገለ አድባረ ድኆኃን ተሰምየት ዛቲ ይእቲ ቅድስት ድንግል ተአቢ እምኩሉ ፍጥረት ሕያው እሳተ መለኮት ሃሌሉያ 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 ዛቲ ማርያም ዛቲ ማርያም Yeah.
Oh
Amen.
Yeah.
Yeah.
Amen.
እሳተ መለኮት ያዋያ እሳተ መለኮት ያዋያ እሳተ መለኮት ያዋያ እሳተ መለኮት ረቢ እምኩሉ ፍጥረት እምኩሉ ፍጥረት ረቢ እምኩሉ ፍጥረት እምኩሉ ፍጥረት ያዋያ እሳተ መለኮት ያዋያ እሳተ መለኮት ያዋያ እሳተ መለኮት ያዋያ እሳተ መለኮት ረቢ እምኩሉ ፍጥረት እምኩሉ ፍጥረት ረቢ እምኩሉ ፍጥረት እምኩሉ ፍጥረት ያዋያ እሳተ መለኮት ያዋያ እሳተ መለኮት ያዋያ እሳተ መለኮት ያዋያ እሳተ መለኮት አድባረ እዴሁ ተሰሚነት ዛቴ
ዛቲ ማርያም ቅድስት በብሩህ ደመና ዘከለላ መልአክ በቃሉ ተናገራ ሀዳሴዮ ጣይዋ ባቺ ማርያም እንተ እግዚእ
ማርያም ቅድስት በብሩህ ደመና ዘከለላ መልአክ በቃሉ ተናገራ ሀዳሴ ታሪዋ በሃቲ ማርያም ሃሌሉያ ሃሌሉያ ማርያም ቅድስት ብጽዕት ማርያም ሃሌሉያ ብጽዕት ማርያም ቅድስት በብሩህ ደመና ዘከለላ መልአክ በቃሉ ተናገራ ሀዳሴ ታሪዋ በሃቲ ማርያም ብፅዕት አንቲ ማርያም ወውድስት በአፈ ኩሉ ኪሩቤል ይሴብሖኪ ወሱራፌል ይቄድሶኪ መላእክት በበነገዶሙ ይትቀነዩ ለኪ ወለቶሙ ለነቢያት የቲ ማርያም እሞሙ ለሐዋርያት የቲ ማርያም ደብተራ ፍጽምት እንተ ይገብራ ለሰብእ እጹበ ግብረ መናስግተ ሥጋ እያርሃ ወእጹበ ገብረ ብፅዕት አንቲ ማርያም ወውእድስት በአፈ ኩሉ ኪሩቤል ይሴብሖኪ ወሱራፌል ይቄድሶኪ መላእክት በበነገዶሙ ይትቀነዩ ለኪ ወለቶሙ ለነቢያት የቲ ማርያም እሞሙ ለሐዋርያት የቲ ማርያም ደብተራ ፍጽምት እንተ ይገብራ ለሰብእ እጹበ ገብረ መናስግተ ሥጋ እያርሃ ወእጹበ ግብረ ብፅዕት
አንቲ ማርያም ብፅዕት አንቲ ማርያም ወውድስት በአፈ ኩሉ ወውድስ ባፈ ኩሉ ሃሌሉያ ብፅዕት አንቲ ማርያም ወውድስ በአፈ ኩሉ ኪሩቤል ይሴብሖ ወሶራፌል ይቄድሱኪ መላእክት በመንበሮሙ ይቀነዩ ለኪ ወለቶሙ ለነቢያት ስጋ እያራወ መናስክተ ሥጋ ይባራው በግብረ በግብረ መናስክተ ሥጋ መናስክተ እያራወ በግብረ ያራው በግብረ መናስክተ ዘሥጋ መናስክተ ሥጋ ኢያርሃወ በግብረ መናስክተ ሥጋ ኢያርሃወ በግብረ መናስክተ ሥጋ ኢያርሃወ በግብረ መናስክተ ሥጋ ኢያርሃወ በግብረ ሃሌሉያ ብፅዕት
መዝሙርና መዝሙር መላእክትን ተቀበልካ ኣምላኽና ተቀበለልና ጾምና ጸሎትና ዕጣንና ኩሉ ኣብ ቅድሜኻ ቅብል ግበረልና ነፍሳት ኣግብርቲከ ኣማቲከ ተክለ እግዚእ ወልደ ዳዊት ገብረ ትንሳኤ ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ተሃበልና ኣብ ሓዘን ዘለዉ ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ ካብ ከምታ ኣብ ሰማይ ካብ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሃይልን ክብርን ንዘለኣለም ነትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ድሕሪና ከድንግል ንስጋኹም ድንግል ኣዴ እግዚኣብሔር ጎይታ ሰራዊት ሰላም ለክልኹ ንስኹ ካብ ኣንስቲ ብርኽት ኢኺ ብረኸት ስኹም ርኺቦም ተዘጋም እግዚኣብሔር ምስረኺቦ ብዘት ደስ ይበልካ ሓጢኣትና ክሓድገል ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንላን ዘለኣለም ኣሜን። ሃሌሉያ ተሳለኒ እግዚኦ ተሳለኒ እስመያ ከተወከለ ነፍሴ ሃሌሉያ ተሳለኒ እግዚኦ ተሳለኒ እስመያ ከተወከለ ነፍሴ ስብሐት ወውዳሴ ለአምላክነ ሙሴ ስብሐት ወውዳሴ ለአምላክነ ውዳሴ ለአምላክነ አይርፍ ነፍሳት አግብርቲከ ነፍሳት አግብርቲከ ወአማቲከ እግዚእ ወልደ ዳዊት ገብረ ትንሳኤ ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ኣብ ሃበልና ኣብ ሓዘን ደሎ ኩሎም ድማ ኣምላኽና
ምጽንና ኸበኻይ መስኻት ጸናንዓልና ብሰማያት ትነብር አቦና ኣብ ሰማያት ንበር ኣቦና ስምካ ይቀደስ ምስምካ ትምጻእ ፍቓድካ ከምቲ ኣብ ሰማይ ከምኡ ይኹን ንዕለት እንጀራና ሎምሃበና ንሕና ዝወደሉና ወደሎን ከም ዝሓደግና ሎም በልና ንስሓ ሕደገና ካብ ክባልሕንና መረፈተና ይተትወና መንግስቲ ክብልን ዘለዓለምና ኣትቃይሞ ኣሜን ኣዴና ስንግል ማርያም መናቅዱስ ገብርኤል መልአክ ሰላምታ ሰላም ለከ ለኹ ብዕልና ኸይድንግል ኸይ ብስጋኹን ድንግል ኸይ አደ እግዚአብሔር ቤታ ሰራዊት ሰላም ለከ ለኹ ንስኻ ንስብሐት የኸይፍርማሕቶም ከም ረኽቢ ቶም ተጸጋት ያዕሉ ዛውስ ደስ በልካ ሓጢአና ሃገርና ፍትወ ድሕስ ክርስቶስ ምንታና ምሕረት ለምንልና አሜን ተስረይ ላቲ ለነፍሲ ማበስኩ ለከ ወደ ዳዊት ገብረ ትንሣኤ ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ምጽናዕ ኸበኻይ መስኻት ጸናንዓልና ንሕና ድማ ሓለፍቲ እምበር ነበርቲ ይኮንናን እሞ ነቲ ዝሃብካና ዓድመ ንስሓ ቁርባን ንጾም ንጸሎት ንሰናይ ግብረ ምባቓሉ ስራሕ ግዘና ኣብ ሰማያት ትነብር ኣቦና ኣብ ሰማያት ንበር ኣቦና ስምካ ይትቀደስ ንስኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝወደልና በደልና ከም ዝሓደግና ሎም በደልና ኣብ ሰማይ ሕደገልና ካብ ባዕድና መረፈተና ይተትወና መንግስትን ሓይልን ክብርን ንዘላለና ጸይማ ኣሜን ኣዴና ስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ለኹ ለና ኸይድንግል ኸይ ምስጋኹን ድንግል ኸይ ኣደ እግዚአብሔር ቤተ ሰራዊት ሰላም ለከ ለኹ ንስኻ መስብረት የኸይፈለማህፀን ከም ረኺቦ ምልተጸጋ እግዚአብሔር ምሳኺ ወክስ ደስ በልኪ ሓጢአትና ሓድገና ፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን Hallelujah.
አኒ ቃለ ከነፍስ ዋይማቲከ ገም ተክለ እግዚ ወልደ ዳዊት ገብረ ትንሣኤ ወለተ ጥምቀት ነፍስ ሁሎም ሰማዕታተ ኤርትራ ናይ ነፍስ ጸሎት ታሃበነ ሰማያት ትነብር ኣብ ሰማያት ትነብር ኣቦና ስምካ ይቀደስ ስብሐት ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ዘለና በደለና ተሓደግና ኣለዎም በደለና ነብሳና ንሕደገልና ካብ ጓድነና እምበራ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ዋዴና ኣብ ስንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕናኸ ድንግል ኢኺ ፍሳኹም ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስብሃት ሰይኽቲ ኢኺ ፍረ ማሕፀንኩም ረኺቡ ምልዕተ ጸጋ ላዕቢሉ ንስኺ ወፈሴት ደስ ይብል ሓጢኣትና ንኻድግና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን።
ወይማቲከ መሃራ እግዚኦ ለነፍሳቲከ መሃራ ሁሉ ትሕት እግዚአብሔር አምላኽና ምንቲ ዝሞቱ ቦታትና ናዲታትና ንልምነካ ንማለከና ኣሎና ናብ ዝለምለም ቦታን ናብ ዘለዓለም ህይወት ነብሶም ዕረፍቲ ክትህብ በታ ንትንሳኤ ዝመደብካዮ ዕለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልመናካ ኣሎና ነፍሳትከ ዋይማቲከ በእንተ ነፍሳት ግፊከ ዋይማቲከ በእንተ ነፍሳት ለነፍሳትከ ዋይማቲከ መሃራ እግዚኦ ለነፍሳትከ ዋይማቲከ መሃራ ወተሰሃልና ለነፍሳትከ መንገዲ ነብሶም ሓራ ጌርካ ብዘይ ምኽልካልን ብዘይ ክፍኣትን ሃቦም ስጋኦም በቲ ዝድለ ግዜ ኣሕቢርካ ተንስን ናይ ሰማያት መንግስትኻ ድማ ውርሶም ነፍሳትከ ዋይማቲከ በእንተ ነፍሳት ግፊከ ዋይማቲከ በእንተ ነፍሳት ግፊከ ዋይማቲከ ውስተ ልበ ሰብእ ዘይተሃለየ ወኢአርገ መጠነ ዳሎከ አንተ እግዚአብሔር ለለ ይፈቅሩከ ለሰቦሙ ፈኖ ምስለ ቅዱስ መንፈስ ስብሐት ወላ
መንፈስ ቅዱስ ወፍራለትና ማርያም ድንግላዊት አምላክ ሞገሰ መስቀሉ ረድኤቱ ደግሜና አምላክና እንዲፈሱ ያሉ ማይከለና ማይከለ ኩልኩም ህዝበ ክርስቲያን እግዚኦ መሐረነ ክርስቶስ ቅዱስ ነአብ ንወልድ መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም ሰላም
ቅዱሳን ደቀ መዛሙርትኻን ንንፅሓና ቐርያት ካህነት ንስኻትኩም ትሪኦ ዘለኹም ዛሃትን ያትን ጻድቃን እንደለይ ግና ኻይራዩ ነዚ ንስኻትኩም ዝሰምዖ ዘለኹም ትሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ ኣንትኹም ዝሰምዓ ዘሎ ሂዛንኩም ብጻት ዘልካ ንኣናው ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሐን ብጸሎት ቅዱሳን ሙቃሓት ግበረና። What?
ቅዱስ ዘዚአነ ወማቴዎስ ቃለ ወልደ እግዚአብሔር መሓረና ኩሉ ግዜ ቅረብ ዓላ ኣምላኽ ይቕረ ይበለልና ሰላም ዘሕተረ ሰላም ይውዕልና ጸሎትና መስዋዕትናን ይቀበለልና ብሕጊ ወንጌል የቁመና ቃሉ ሰሚዕና ንምግባር የብቃዓና ነፍሳት ኣግብርቲ ዋይ ማቴው ገብረ ትንሳኤ ወልደ ዳዊት ተከለ ግዜ ወለተ ጥምቀት ነፍሲ ኩሎም ሰማዕት ገነት መንግስተ ሰማይ ያዕርፈልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ክፉ ኣድሕነና በራ ፈተና ይእትወና መንግስትን ሓይልን ክብርን ዘለኣለም ናትካ ኢሞ ኣሚን ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ኣለኹ ብሕልና ክድንግል ኢኺ ምስጋኹም ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከ ኣለኹ ንስኻ ንስብረቲ ይኹን ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍስ ደስ በልካ ሓጢአትና ንሓድገልና ናፍት ወደ ኢየሱስ ክርስቶስ ምንታና ምሕረት ለመለልና አሜን። ወንጌለ መንግስት ከዛውፌና ወፎይኩከ ወህየ ዲያቆን ኣብ ደጀችር የሰው ጎይታ ካብ ወንጌል ማቴዎስ ወልደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 8 ካብ ቁጥሪ 5 ክሳብ 13 ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ ጎይታይ ቆልዓይ መጽጉዒኡ ኣብ ገዛይ ወዲቑ ብዙሕ ኸዓ ይቕንዞ ኣሎ እናበለ ለመኖ። ኢየሱስ ድማ እነኹ መጺአ ከሕውየ እየ በሎ። እቲ ሓለቓ ሚእቲ ከምዚ ዝመለሰሉ ጎይታይ ኣነ ንስኻ ናብ ቤተይ ክትኣቱ ኣይበቃን እየ እሞ ሓንቲ ቓል ጥራይ ደኣበል ቆልዓይ ድማ ይሓዊ። ኣነ ኸዓ ኣብ ትሕቲ መላኺ ዝግዛእ ብትሕተይ እውን ጭፍራ ዘለውኒ ሰብ እየ እሞ ነዚ ኪድ እብሎ ይኸይድ ንሓደ ኸዓ ንዓይ ብሎ ይመጽእ ንባርያይ እውን እዚ ግበሪ ይገብር ከዓ። ኢየሱስ ሰሚዑ ኣስተንከረ። ነቶም ዝሰምዕዎ ዘለዉ ድማ በሎም ከምዚ ዝበለት ዓባይ እምነሲ ኣብ እስራኤል እኳ ከምዘይረኸብኩ ብሓቂ እብለኩም ኣለኹ። ካብ ምብራቕን ካብ ምዕራብን ብዙሓት ክመፁ እዮም። ኣብ መንግሥተ ሰማያት ከዓ ምስ ኣብርሃምን ይስሐቅን ያዕቆብን ኣብ መኣዲ ክቕመጡ እዮም። ደቂ መንግሥቲ ግና ናብ ናይ ወፃኢ ጸልማት ክድርበዩ እዮም። ኣብኡ ብኽያትን ምሕርቃ ማስናንን ክኸውን እዩ እብለኩም ኣለኹ። ኢየሱስ ነቲ ሓለቓ ሚእቲ ኪድ ከም ዝኣመንካዮ ይኹነልካ በሎ። እቲ ቆልዓ ከዓ በታ ሰዓት እያ ሓወየ። ሰማይ ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል። ቀዳሚው ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ውእቱ ቃል ሀበ ማርያም ሀደረ አንጺኦ ሥጋ ሀበ ማርያም ሀደረ ቀዲሶ
ሰራ ሰንበተ በቃሉ ጸጋ ወሰላም ለኩሉ ቀዳሚው ቃል ውእቱ ቃል ቃለ እግዚአብሔር ውእቱ ቃል ሀበ ማርያም አደረ አጽዮ ስጋ ሀበ ማርያም አደረ ቀድሶ ሀበ ማርያም በቃሉ ጸገደ ወሰላም ለኩሉ ተሳልከ እግዚኦ ምድረከ ተስሃልከ እግዚኦ ምድረከ ሃሌሉያ ሃሌሉያ ቀዳሚው ቃል ውእቱ ቃል ቃል ቃለ እግዚአብሔር ቃለ እግዚአብሔር ተሳልፈ ሃሌሉያ ቀዳሚው ቃል ውእቱ ቃል ቃለ እግዚአብሔር ውእቱ ቃል ሀበ ማርያም አደረ አጽዮ ስጋ ሀበ ማርያም አደረ ቀድሶ ሀበ ማርያም አደረ ሰንበተ በቃሉ ጸጋ ወሰላም ለኩሉ ተሳልከ እግዚኦ ቃል
ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኩን። ጾምና ጸሎትና ሱባኤና ሁሉ አምላክና ተቀበለልና። ተዘመረ መዝሙር ተዓጥና ዕጣን በጽሖ ጸሎት ሁሉ ኣብ ቅድሜኻ ቅቡል ግበረልና። ነፍሳታ ቅርቲኳይ ማቲከ ተክለ እግዚእ ወልደ ዳዊት ገብረ ትንሣኤ ወለተ ጥምቀት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ኣምላኽና ምፅንና ሓባኻ ይመወስኻ ፃናንዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓለግናሎም በደልናን ኣበሳናን ደገልና ኩፋ ድሕነና እምበረ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ቃደ እግዚአብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልተ ጸጋ እግዚአብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አተሐወየ ኣብዚ ልቦና ዝኹን ምእንቲ ገዛ ርእሶምን ምእንትኻን ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንትኻ ጸሊን ዘቐርብን ካህናይ ትሕደጎ ከመይ ከምቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤት መቕደስ ኣብ ውሽጢ ቤተ ክርስቲያን ከንካ ደኣ ነትኻ ህንፅን በሎ ነቲ ምእንትኻ ዝልምኖ ስርየት ምእንቲ እየ ኩሎም ሓጥኣን ኣምላኾም ከነሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣትካ ክትቅበል እንተደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንትኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኸዳ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትሰውር ባር ቤተ ክርስቲያን ንደገ ክትወፃእካ እያ ባዕዲ ኣብ ማእኸላ ስለዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፆም ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግቦ ባዕዲ ግና ኣይተዋሃቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም ምግቢ ገይሩ ስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይካኡ ከምኡ ዝገበረ የልቦን ኣብ ግዜ መርዕኡ ካብኡ ክበልዑን ብኡ ዝኣመንካ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣቦ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብዛ ኸውሒ እዚኣ ንቤተ ክርስቲያነይ ክሃንፃይ ናይ ሲኦል ኣፍ ደጌታት ኣጋንንቲ ከናውፅዋን ከጥፍእዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ከበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሐኻዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቦትና ንስምባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንተበደልኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ በኣፍ ቅዱስ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ በኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባሮትካ ንስሓኦም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለውሃ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ሓጢ ባሪኻ ስርየለይ ንኹሎም ሓጢኣተይ ስርየለይ ንኹሎም ሰብኡትና ንስንባሮትካ ካብ በደልን መርገምና ድሕኖም ጎይታ ብእንዛረቦን እንሰርሖን እንሓስቦን ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ጎይታ ዝተፈትሐናን ነፃ ዝወፃናን ግበረና ንኩሉ ህዝብኻ ፍትሓዮም ብሓጢኣተኛ ንዝኾንኩ ንዓይን ኣገልጋሊኻ ፍትሓኒ ኦ ጎይታ ንሊቃነ ጳጳስ ኣባ አንጦኒዮስ ነብሱ ዓርፍ ንጳጳሳትና ኣባ መቃርዮስን ሽኖዳን ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና ኦ ጎይታ ንመፍቀሪ እግዚኣብሔር መራሒ ሃገርና ዘክሮ ኦ ጎይታ ንሃገርና ኤርትራ ዘክራ ኦ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስጢስ መዘምራን ደናግል መነኮሳት ጠወርቲ ጠዋርን ረዳእን ዘይብለን ዘኽታማትን ሰብኡትና ንስትን ኣረገውትን ህፃናትን ኣብዛ ቅዱስ ቤትካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ነፍሳት ኣግበርቲ ከዋኣይማቲከ ወለተ እግዚ ወልደ ዳዊት ገብረ ትንሳኤ ወለተ ጥምቀት ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትና ኣሕዋትና ናሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና ካብ ኩሉ በደልን መርገምን ክሕደትን ካብ ሓሲኻ መሓልን ውግዘትን ኣድሕነና
ብክሕደትን ርክሰትን ምስካሓትን ለወጥ ሃይማኖትን ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን መስተዋዕልና ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ነርሐ ግበረና ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መፅሓፍ ህይወት ፅሓፈና በጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን።
በስመ አብ ወወልድ ወመንፈስ ቅዱስ ሓደ አምላኽ መንፈስ ቅዱስ በአ ካብ ሰማየ ሰማያት ወሪዱ ነዚ መስዋዕቲ ዘጽልላን ዘቕድሰላን ዛዕለት እዚኣ ክንደይ ስተምንያ ዘሰዓት እዚኣ ክንደይ ተፍርያ ሰላም እግዚአብሔር ምሳይን ምስ ኩልኻትኩም ንመን ትኽህሉ ብጽሞናን ብፍርሓትን ቆሞን ጸልዩ ኩሉ ዘገብራ ጻድቅ ውእቱ ወያከብር ሰንበተ ይበትፈታሲ ዘገባ ሀበ እግዚአብሔር ይፈጠንዮ ኩሉ ዘገብራ ለጽድቅ ጻድቅ ውእቱ ወያከብር ሰንበተ በጊዜ ቅዳሴ ወይሰማ መጻሕፍተ ቅዱሳት ወይታገሥ ይፈጽሙ ጸሎተ ቅዳሴ ወይተመጠ
ቁርባን ይሰሰድም ክርስቲያን ስማማስመዘ ሕገ እግዚአብሔር ዋሳቀቁመ ተቅድመ ንጉሥ ሰማያ ንጉሠ ሥጋ ወመንፈስ ከመዝ ማሩነ ሐዋርያት ባብሊሶሙ አንቲ ውእቱ መሰበ ወርቅ ንጹሕ መናውስት ዘወረደ ወአብይ ወትረ ኩሉ ዓለም نادي قربان عقل زغرب منتهم ندمسون ذكر كلهم سمعت ذو العصر خافهم زبالة سلمى وزعلت زيانة بخن زغرب الكبارها تقبل له قربان عبيد صادق أن مسؤول أبونا أبراهام كابتن بلد أخذ سانتي تمسغ بكاهم أوان وحد بزحن حبوان بهود زهن نيبورت كامهم تقبل أبيتهم وانكا كل سنة كاملة قدس الكا أمرهم ذكروا أبسمعي ذكر من تسخى ذكرهم بزوان ذي العالم ما يتحدثكم أو ويتا تسخى لخونا كاكسر لكم وكسخى بيت الله استودع حد ما خبرها آية الفيلر دعونني آية الدتني أملاخني مرحاني تسخى خاشل لك بلدني أولوكي وسيوس Kristus berdaya እግዚአብሔር አጊዮስ ማንጦስ ፓኖማንጦን አላቲኖን አሜን ክርስቶስ አምላኽና ዝሕልስ ስሬት ሓጢአት ዝብኻነ ትኸውን ብሓቂ ብየማን ካዕደም ብኢድካ እውን ባርኽ ብሓይልኻ ቀድስ መንፈስካ ስናይ እዚ ሕልስ እዚ ስሬት ሓጢአት ህዝብኻ ይኹን ኢየሱስ ክርስቶስ ሊቀ ካህናት የሴፍን ሊቀ ዲመስን ድርፍቶ ወፍታን ብሽቱን ከም ዝገነዝኻሙ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስሬት ሓጢአት ምርካብ ዝምስጋና እዚ ዕቤት ዝቕቡል ይኹን ኣሜን። ሓይሊ በረኸት ብርሃንን ቅዳሴ ነዛ ቤተክርስትያን እዚኣ ይኹን ኣሜን። እግዚአብሔር ኣምላኽና በረኸ ቁርባና ቤት ዘቕብልካ ዝነወና ውሽጢ መርከብ ንኣብርሃም ኣብ ርእሰን ኤልያስ ኣብ ቀርሜሎስ ንዳዊት ኣብ ዐውደ ኢዮሪሳዊ ኣብ ቤት መቕደስ 2 ሳንቲም ኣብ መበለት ዘቐበልካ ከምኡ ንቅዱስ ስምካ ዘቕረቦ ኒሓት ባሪኻ ምብኡ ቁርባን ተቐበል በዚ ሓጢአት ይኹን በዛ ዓለም እዘን ብዝመፅእ ሰናይ ዋጋ ፍለዮ ሎሚ ኩሉ ሰዓት ዘለዓለም አሜን። እግዚአብሔር ጓሳይ እዩ ዝጎለኒ የለን ኣብ ልምዑሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱሉ ነፍሰይ ዳ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትረኻን ምርኩስካን የጸናንዓኒ እዩ ብርባርዋ ድረሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርን እየ ንስኻ ኣብ ቅድሚ ገጽ ጸላእተይ ማዕደይ ትሰርዓለይ ጽውዐይ መሊኡን ጅሩብ ኣሎ ብሓቂ ሳልን ምሕረትን ብኹሉ ዕድመይ ክስዕባን እየ ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ሃሌሉያ ምስጋና ንኣብን ንወድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለ አሜን። ካና ገሊላ ምስ ሰውዑኻን እምበር ዓዝኸትከም ዝበልአካሎም ነቲ ማይና ወይ ዝለወልካዮ ዝስምያ ዝቐረበ ወይ ከምኡ ግበሮ ፍቲው ባርኮ እንታይ ኩሉ ሰዓት ህይወትን ስና ዝጋናን መለስናን ይኹኑ ኣብን ወልድን መንፈስ ቅዱስን ብሰላኹኑ ወይ ንደስታን ሓጎስን ምላእ ሰናይ ነገር ንህይወትን መድሓኒትን ስረይት ሓጢአትን ልቦናን ፈውስን ንመኸር መንፈስ ቅዱስን ይኹን ሎሙ ኩሉ ሰዓት ዘለዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽሆነ ጥዕምን በረኸትን ይኹን አሜን። ዝሓዘ እግዚአብሔር ኣምላኽና ብሩኽ አሜን።
መድኃኒናን ኢየሱስ ክርስቶስ ብሩክ ይሁን። አሜን። ግና መጽንዕን መንጽሕን ዝኾነ መንፈስ ቅዱስ ጰራቅሊጦስ ብሩክ ይሁን። አሜን። ሁሉ ዝሓዘ እግዚአብሔር አምላኽና ብሩክ ይሁን። አሜን። ልዋሄድ ጎይታናን መድኃኒናን ኢየሱስ ክርስቶስ ብሩክ ይሁን። አሜን። ግና መጽንዕን መንጽሕን ዝኾነ መንፈስ ቅዱስ ጰራቅሊጦስ ብሩክ ይሁን። አሜን። ዓለም ማዕረግ ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብሪ ምስጋናን ይግባእ ሎሙ ኩሉ ሰዓት ዘለዓለም ዓለም አሜን። አቦታተይ አባተይ ምእንታይ ምንትዝ መስዋዕት ዝጸልዩ እግዚአብሔር ለመንካየ ኩሉ ይስማኻ ናይቲ በኩሪ ክርስቶስ ካህናት ዝኾኑ መልከ ጼዴቅን አሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበድለና በደሎም ከም ዝሃደናሎም በደልና ናብስና ንለገና ካብ ኩሉ ክፋልና እምበር ኣኽዘይትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልና ድንግል ስጋኹም ድንግል ኣዴ እግዚአብሔር ቤተ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ሃርገልና ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚአብሔር ንኽነትካ ሓለዋ መስዋዕትካን ቁርባንካን ብሩገጽ ይቀበለልካ ኦ ጎይታ ከተድሕነኒ ስምር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኣብ ዘለናዮ ብፍርሓት ኣምላኽ ደው ንበል።
ስብሐት ለወልድ ወመንፈስ ቅዱስ ሰናይ ነገር ዝገብረልና ይቅረ በሃሊ እግዚአብሔር አቦን ጎይታና ናምዛኽና መድኃኒና ኢየሱስ ክርስቶስ ነመስግኖ ለና ሰዊርና ረዲኡና ንሓዲኡና ነቕሪቡና ተቐቢሉና ተማዕቂቡና ነስሚዕና ንስረ ሰዓት ዚኣና ብፅዕና እዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ሂወትና ብፍፁም ሰላም ክሕልወና ንኩሉ ዝሕዝ እግዚአብሔር ኣምላኽና ንለመኖ እሱ አሰብክዎ ከመ ይምሃረነ እግዚአብሔር
ሳላይሌነ ኪርያ حبون قول زغنا كل جور سيدانا مغلوب فاسبات العسلان وكويتا خبر ككل حزب خاون أرحل كابل قدوس قد خاون أرحل زدعم زحيش كل سنة عزلنا دون عكربيت الحيث سلام كرقصت أذابنا الصيغة موغة كل خبارنا ولنا بل أفتنا جدورنا حلوة غابيتنا أملاقنا فرحنا نشكر سوى من فغسر يوزقورهم حركني غيتها سام عارف زغانا محوي من فل كل سن لو من كل سحن نزل عالم نلمن علىنا العلو كله أبزغنا تحنت قدس بيت الكريستيان من تتم بأن مسوات كلام ياسن عسرة المذكر تامسكان بدعون وحلن حبون قولن زغرب كوبون نادل يجلبون زي بلهم دليا تمام نكسى سماء يكبر اللهم زل كلهم قبر بركات شيطان بتوم እግዚአብሔር አምላክን ተንሥኡ ለጸሎት እግዚኦ ተሳለነ ምስለ መንፈስከ خون ودي كان جيتها جيها غبية ونتلاسنات لمن محسنا لنا مفترسا عبدنا كامل في صوتا وزمرنا يوم نفس حبس الزن نفس سواء زن قسكاري إذا حبس الزوارفون السوال مقدسون وقيما زعيون منزي حبس الزن وزوسنا خمول لوتكم عبد سواء الزغر حوين كبر دنكايون كلنا ملحن نفسنا سلنا نفسنا نعرض الفوسن يكون موجود سامرنا نفس كلنا
ንስኻይኻሞ ልዑል ምስጋና ክብርን ስግደትን ንዓኻ ንቐርብ ኣለና ምሩቕ ንዝኾነ ሰማያዊ ኣቦኻ ምስኻ ማዕበን ሕወይ ንዝኾነ መንፈስ ቅዱስን ሎሚ ኩሉ ስዕን ንዘለኣለመ ዓለም ብምሳልቲ ሰለስተ መዓልትን ሰለስተ ሌሊትን ዝነበርካሉ መቓብር ኣብ ዝቡር ጻሕሊ እዚ ኣንቢርና ኣለና ንእዳውና ስጋኻ ምስ ገነዙ ከመ እዳው ዮሴፍን ኒቆዲሞስን ግበርን ብኡ ቅሳነትን ዕረፍትን ግብርን ካብ ኣብ ወልድን መንፈስ ቅዱስን ረኺቦም እሞ ሎሚ ኩሉ ሰዓን ዘለኣለመ ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ እውን ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልና የሕድር ስግዱ ለእግዚአብሔር በፍርሃት ንስግድ ወንሴብሐከ ንዛት የጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ንሕወይትን መድኃኒትን ዝኾነት መካራ መስቀልካ ካባናን ሓጢአት ማሰብ ዝወደካ ቅዱሳን ዝኾን ደቀ መዛሙርትኻን ንጽሕን ዝኾነ ኣገልገልትካን ኣገልገልትኻን ሃዋርያት ምሂድካ መንፈስ ቅዱስ ሃረካሉ መንፈስ ቅዱስ ተቐበሉ ንዝሓረኩም ሎም ሓጢአቶም ክሕደገሎም ንዘይሓረኩም ሎም ግን ሓጢአቶም ኣይክሕደገሎም ይዝበልከ ሕጂ እውን ኣብዛ ቅዱስ ቤተ ክርስቲያን ካብ ኩሉ ግዜ ናይ ክነት ስራሕ ንሰርሑ ንጽሕን ኣገልገልትካ ኣብዛ ዓለም እዚ ሓጢአት ከሰትርን ኩሉ ማእሰርቲ ዓመፃን ክፋቱን ክኣስሩን ኦጎይታ ንስኻ ስልጣን ከነቲብካ ኢኻ ሕጂ ከዓ ምፍቅር ሰብ ካብ ምሕረትካ እንደምን እንደልና ኣለና ምንቲ ዘንባረትካ ሰቡትና ንስና ቦታተይና ዴታተይ ኣሕዋተይና ሓተይ ምእንታይ ምእንቲ ልኹም ዝኾንካ ኣገልጋሊ ይኸውን ኣብ ቅድመ ሰብ ወይ ከዓ ሰማይ ድኖም ዘሎ ኩሉ ምእመናንን ኣምንትን ልምነካ ኣለና መገዲ ምሕረትካ ፀረገልና ኩሉ መእሰሪ ሓጢአትና ቁረፀልና ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራት ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ ኦረጓ መቁረሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦጎይታ ነፍሳታ ግብርቲ ጓይናቲከ ተክለ እግዚ ወልደ ዳዊት ገብረ ትንሣኤ ወለተ ጥምቀት ነፍሲ ኩሎም ሰማዕታት ኤርትራ ዕርፍ ንዓና ድማ ፍርሃት ስንካ ምላአና ቅዱስ ቃልካ ምፍፃም ኣጽንዓና ወለጓ ጎይትና ኣምላኽና መድኃኒትና ኢየሱስ ክርስቶስ ንስኻ ኢኻ ምስጋና ክብሪ ንዓኻ ንቐርብ ኣለና ሰማያዊት ዝኾነ የረብኻን ምሳኻ ማዕረ ምዕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለመ ዓለም እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድና ወለድን ክኾኑ ጻምኦም ድማ ክቕበል ምእንቲ ደናግል ንልምና ኣሎና ጎይታ ይቕረበለልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምና ኣሎና ጎይታ ይቕረበለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምና ኣሎና ጎይታ ይቕረበለልና እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስ ሥላሴ ክሓትሞምን ምእንቲ ንኡሰ ክርስቲያን ንልምና ኣሎና ጎይታ ይቕረበለልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምና ኣሎና ጎይታ ይቕረበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምና ኣሎና ጎይታ ይቕረበለልና እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌታ ቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምና ኣሎና ጎይታ ይቕረበለልና እግዚአብሔር መንገዲ የማን ክመርሖም ናብ ማሕደርዮም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምና ኣሎና ጎይታ ብምሕረትካ ይቕረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንልምና ኣሎና ጎይታ ይቕረበለልና እግዚአብሔር ፈጺሙ ከረጋግቦም ምእንቲ ሕዙናትን ጉህያትን ንልምና ኣሎና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንልምና ኣሎና ጎይታ
بمهرتك يغرب لنا እግዚአብሔር ነናብ ሃገሮም ክመልሶም ምእንቲ ምርኻት ንልምን ኣሎና ጎይታ يغرب لنا እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና ጎይታ يغرب لنا እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልከሎ ምእንቲ ሕሙማትን ድውያትን ንልምን ኣሎና ጎይታ يغرب لنا እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና ጎይታ بمهرتك يغرب لنا እግዚአብሔር በደሎም ከይሓሰበ ካብ ቁጥዕኡ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ናሓትና ንልምን ኣሎና ጎይታ بمهرتك يغرب لنا እግዚአብሔር ዝናብ ኣብ ዘልዮ ቦታ ከዝንብ ምእንቲ ዝናብ ንልምን ኣሎና ጎይታ بمهرتك يغرب لنا እግዚአብሔር ንኣፍላክ ክሳዕ ወሰኖምን ዓሞምን ክመልእ ምእንቲ ማያት ኣፍላክ ንልምን ኣሎና ጎይታ بمهرتك يغرب لنا እግዚአብሔር ንምድሪ ዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ ንልምን ዘለና ዓይነ ልቦናና ኣብርሁ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንልምን ኣሎና ጎይታ بمهرتك يغرب لنا እምበኣር መንፈስ ቅዱስ ንተንስእ ለቢብና ብጸግኦ ክንዓቢ ብስሙ እውን ክንምካዕ ኣብ መሰረት ነቢያትን ሃዋያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ
ቅድስ ቤተ ክርስቲያን ማይደረ መለኮት ማርያም ወላዲተ አምላክ ማይጠንት ዘወርቅ በሮክ ዘነሳ ምግስ ዘይሰርዓት ያለ ወይ መስጅጋየ ዘውእቶ እግዚአብሔር ቃል ዘይትሰባ ምኔጅ ዛይረገ ላቡር ሶታነ ንሰግደከ ክርስቶስ ስላወከ የይር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከነ መንፈስ ቅዱስ እግዚአብሔር መስዋዕት ራእይም መዓዛታን ክነትካኻ ብፅድቂ ሓሉና ይተመፈቕሩት ቤተ ክርስቲያን ዘለዉ መስዋዕት መልከ ጸዴቅን ቁጣን አሮንን ዘካርያስን ከም ተቐበለ ይቀበለልካ
ተንሥኡ ለጸሎት እግዚኦ ተሳለነ ለኩልክሙ ስለስከ ይደልዎ አምላክ ወወልድ ወመንፈስ ቅዱስ አሜን። ይደልዎ አምላክ ወወልድ ወመንፈስ ቅዱስ ይደልዎ አምላክ ወወልድ ወመንፈስ ቅዱስ አሜን። ይደልዎ አምላክ ወወልድ ወመንፈስ ቅዱስ አሜን። ኩሉን ጎይታናን አምላኽናን መድሓይናን ኢየሱስ ክርስቶስ ዘፍቅሮን ብኽልተ ወገን መሃርን መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዝኣምን ዘበለን ጳውሎስ ከምዘበሎ ክሳብ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ዕብራውያን ምዕራፍ 11 ካብ 8 ክሳብ 16 ኣብርሃም ምስ ተጸውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠውን ናብቲ ርስቲ ክቕበለሉ ዝነበሩ ሃገር ከደ ነታ ኣምላኽ ዝሃናጺኣን ዝሰራሒኣን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ መዋርሱ ዝኾኑ ይስሐቅን ያዕቆብን ከዓ ኣብ ድንኳን ይነብር ነበረ። ሳራ እውን ጊዜኣ እኳ ሓሊፉ እንተነበረ ነቲ ተስፋ ሂብዋ ዝነበረ እግዚኣብሔር ስለ ዝኣመነቶ ክጠንስ ብእምነት ሓይሊ ረኸበት። ስለዚ እውን ካብ ሓደ ከም ምዉት ዝነበረ ሰብ ከም ከዋኽብቲ ሰማይ ብዙሓት ከምቲ ኣብ ገምገም ባሕሪ ዘሎ ሖፃ ክቁፀሩ ዘይከኣሉን ተወልዱ። እዚኣቶም ኩላቶም ኣብ እምነቶም ጸኒዖም ሞቱ። ነተን እግዚኣብሔር ዝተስፈዎም ነገራት እውን ኣይረኸብዎንን፣ ግና ብርሑቕ ሪኦም ብሓጎስ ተቐበልዎን። ኣብዛ ምድሪ እዚኣ ኣጋይሽን ስደተኛታትን ኢና እናበሉ ከዓ ሓለፉ። እዞም ከምዚ ዝበሉ ሰባት ናብኦም እትኸውን ሃገር ይጽበዩ ከም ዘለዉ የርእዩ ኣለዉ። ነታ ሓሊቦምዋ ዝመፁ ሃገር ይሓስቡ ነይሮም እንተዝኾኑስ ክምለሱ ዕድል ነይርዎም። ሕጂ ግና ነታ ሰማያዊት ዝኾነት ዝበለጸት ሃገር እዮም ዝናፍቑ ዘለዉ። ኣምላኽ ከተማ ስለ ዘዳለወሎም ድማ ኣምላኾም ተባሂሉ ክስመ ኣይሕፍሮምን እዩ። ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስት ኣብ ልዕሊ ሃዋርያት ከም ዝወረደ ከምኡውን ኣብ ልዕለይና ኣብ ልዕሊ ኩልኻትኩምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናይ መልእክት ፍሬዋዜሉያን ዘነሳይ አክሊለ ስአል ወጽል በእንቲአነ ያድን ነፍሳቲነ በብዛት ኃይሉ ወምሕረቱ በእንተ ዝሙት ቅዱስ ተንሥኡ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ ለዓለም ቀዳማይን ዳሕራይን መጀመርታን መወዳእታን ዘይብልካ
بطببك عبي بسرعك حيا بمقرها فلا بحيلك دماصنو أكل تنبر بذا تعزي أمسانا قتل لمنك لنا قص كارئينا أما أخلنا ونسانا نبر لبنا أنسه سبنتنا قدس كفقات كوثينا بفقادنا تقبرنا يحطياتنا حدقلنا وقويتان نسواتنا وبعطانا منفساوي نباب قربانا منفساوي عطانا نباقا من نقرب قبرنا بسكانا حابزن قرلو أقول سادراش كاي عراك بحر ودخا بقويتنا يسوع كريستوس مس منفس قدسن آمين ናይ ጎይታናን መድኃኒናን ኢየሱስ ክርስቶስ ሐዋርዩን አገልጋሊውን ዝኾነ ሐዋርያ ቅዱስ ዮሐንስ ዝንገር ቃል እዚ እዩ። ጸጉኡን በረኸቱን ምስ ኩላና ህዝበ ክርስቲያን ይኹን አሜን። ካልእቲ መልእኽቲ ዮሐንስ ምዕራፍ 1 ካብ ፍቕዲ 1-7 ካብ ምዕራፍ ቤተ ክርስቲያንን ናብታ ህሪቲ እመቤቴን ናብቶም ኣነ ብሓቂ ዘፍቅሮም ደቀይን ኣነ በነይ ዘይኮንኩስ ነቶም ነታ ሓቂ ዝፈልጥዋ ዘበሉ ኩላቶም ድማ ዘፍቅሮም እነፍቅሮም ድማ ስለ እታ ኣባና ዘላ ንዘለኣለም ከዓ ምሳና እትነብር ሓቂ ኢልና ኢና ካብ እግዚኣብሔር ኣቦና ካብ ኢየሱስ ክርስቶስ ወዱ እግዚኣብሔር ኣቦና ጸጋን ምሕረትን ሰላምን ብሓቅን ብፍቕርን ምሳና ክኸውን እዩ። ገለ ካብ ደቅኺ ካብቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለ ዝረኸብኩ ብዙሕ ሕጐስ ኣለኹ። ሕጂ ድማ እመቤተይ ሓድሽ ዘይኮነስ ነቲ ካብ መጀመርታ ዝነበረ ትእዛዝ እየ ዝጽሕፈልኩም ዘለኹ ማለት ንሓድሕድና ክንፋቐር ኢሎም ነኪ ኣለኹ እልምነካ ኣለኹ። ፍቕሪ ማለት ትእዛዝ ኣምላኽ እናፈጸምካ ምንባር ማለት እዩ። ካብቲ ካብ መጀመርታ ዝሰማዕኩምዎ እቲ ትእዛዝ ብፍቕሪ ንበሩ ዝብል እዩ። ኢየሱስ ክርስቶስ ሰብ ኮይኑ ብስጋ ከም ዝመጽእ ዘይኣምኑ ብዙሕ መሳሕቲ ኣብ ዓለም ተዓሊሎም ኣለዉ። መሳሕቲ ጽረ ክርስቶስ ዝበሃል ከዓ ካብዚ ዝበሃል እዩ። ኣቶም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዛ ዓለምን ኣብዛ ዓለም ዘሎን ኣይትፍተው። بمنقدو كنكيد أزرازرو كتسل كل جزين عاطم كنمسل بفقرم كتسنن بسنام لخو أبتي ذخامم كل غل والناس أقابلنا
ምንትኦም ዝመሰረትካያ ቅድስት ቤተ ክርስቲያንካ ሓልዋ ናብ መጓሰ ምእመናትካ ባር ብፅኑዕ የማንካ ዝተኸልካያ ነዛ ተኽልዊን እዚኣ ኣብዝሓያ ብጎይታና ኢየሱስ ክርስቶስ ምስ ዘለካ ክብርን ምስ መንፈስ ቅዱስን ምስጋና ጽንዓትን ሎምን ኩሉ ሰዓት ዘለዓለም ዓለም አሜን። መሰረት ሕጊ ካብ ዝኾኑ ንጹሓን ሐዋርያት ረኽበት ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳታ ቅድስቲ ኳናት ተክለ እግዚእ ወልደ ዳዊት ገብረ ትንሣኤ ወለተ ጥምቀት ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሐዋርያት ምዕራፍ 27 ካብ ፍቕዲ 39 ክሳብ ፍጻሜ ምስ ወግሐ ነቲ ምድሪ ምልላዩ ሰኣኑ ኣማዕድዮም ግና ገምገም ዘለዎ ልሳን ባሕሪ ረኣዩሞ እንተተኻእለም ስነታ መርከብ ናብኡ ከብፅሕዋ ደለዩ ነቲ መልእኽ ፈቲሖም ከዓ ናብ ባሕሪ ደርበይዎ ሽዑ ነቲ ማእሰር ሰካን ፈትሕዎ ነቲ ንእሽቶ ጋንፅላን ንፋስ ገቲሮም እውን ናብ ገምገም ገጾም ከሉ ኣብ ሓደ ልሳን ምድሪ ምስ በፅሑ ከዓ እታ መርከብ ወገን ቅድሚታ ኣብ ምድሪ ተሸኽለት እሞ ዘይትንቕነቕ ኮነት ብወገን ድሕሪታ ከዓ ማዕበል በርቲዕዋ ተሰብረት እቶም ዓቀይቲ ድማ ሓደ እኳ ሓምቢሱ መታን ከይመልቕ ኢሎም ነቶም እስራት ክቐትልዎም ተማኸሩ እቲ ሓለቓሚቲ ግና ንጳውሎስ ከድሕኖ ደልዩ ነቲ ምክሮም ኣይሰመሮም ነቶም ሓምቢሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዘ ነቶም ዝተረፉ ከዓ ገሊኦም ብሉሕ ገሊኦም እውን ብስባር እታ መርከብ ክወፁ ኣዘዘ በዚ ከምዚ ኩላቶም ድሒኖም ናብ ምድሪ በፅሑ ናይ እግዚኣብሔር ቃል መልአ ዓበየ ተላዓለ ድማ ኣብ ቅዱስ ቤተ ክርስቲያን በፂሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ አምላክ ኩሉ ቅዱስ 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 መንፈስ ቅዱስ ዘተአምር ኩሎ ومنبر سبابتنا إنسانها نسبنا نقل توعنا قولنا وكل زمن يوسنا وحكم لسنا خينا بلسان فحفظن كان قلبك عنا ተንሥኡ ለጸሎት እግዚኦ ተሳለነ ምስለ መንፈስከ وقويتا خوسن تسوسن على دلا نحوية قوي حتى قدس بيت الكريستيان تذكران لمن قالونا ምእንቲና ሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ። አሜን። ወጎይታ ይረበለልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴው
ኖላዊር ዋቃቤ ሊወንበሩ አሜን ጎይታ ይረበለና ወይታን ማሕበርና ዘክሩ መንበርኩም ቅዱስ ቤተሰብ ዝኾነ ዘይስነኻለ ዘይኩኩራት ዘፍቓድካ ክገብሩ ፀጋ ክዓድሎም ብቕንዕቲ ሃይማኖት ዘዕረፍዎ ኣቦታትና ኣዴታትና ኣሕዋትና ዓድና ቤት ጸሎትን ንስሕና ቤት በረኸትን ድማ ግበሮም ኣቦይታን ዓናና ኣገልገልትካ ብሕሪና ዝመሰተ ውልድ ፀጋኻ ሰሙኡ ዳህሪ ዓለም መዋኢልሃ ምንቲ ማሕበርናን ሓለወ ኩላና ንጸልዩ አሜን ጎይታ ይረበለና ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ዝልኻግና ኩሉ ግዜ ፍቓድካ ዝገብሩ በረኸትልትና ኢላባትን ቢላባትን ብሩኻት ይኾኑ ብሓደ ወድኻ ምስጋና ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ሎምን ኩሉ ሳዕን ንዘላለም ዓለም ድሕነትን ልምነኪ ክብሪ ዝተመላኺ ቅድስት ኩሉ ግዜ ድግር ዝኾንክ ወላዲተ ኣምላኽ ወልደ ክርስቶስ ደስ ይበልኪ ሓገልና ጸሎትና ናብ ላዕሊ ናብ ፍቑር ወድኻ ዕብልና ብሓቂ ናይ ዘግቲ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብርና ሓጢአትና ሓገልና ናብ ጎይታ ልመንልና ድንግል ማርያም ቅድስት እግዝእትነ ወላዲተ ኣምላኽ ደስ ይበልኪ ደስ ይበልኪ መእቲ ደቂ ሰብ ትልምኒ ሓጢአትና ሓገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ደስ ይበልኪ ናይ ባህሊና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኣማኒኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕሪ ዝኾንኪ ምሕረት ገይሩ ሓጢአትና ምንተሓገልና ክዝክርና ልምነትሉና አሜን ዝውቶ ጊዜ ባርኮት ወዝውቶ ጊዜታ ንሩየ ጊዜ ሰፖርቱ ለመድኃኒነ ምክረ ሰብ ክርስቶስ ዕጣን ውእቱ እስመ ዘውስተ ከርሳ ዘይትሜአዝ እምኩሉ ዕጣን ዘወለደቶ መጻዋዕነ እፍረት ንስት ኢየሱስ ክርስቶስ ወንስግሎቱ ከብትእዛዛቲሁ ከመ ይስረይ ለነ ኃጣውኢነ ለሚካኤል ወስራት ለገብርኤል ወሀብተ ሰማያት ለማርያም ድንግል ጠውበ ልቡና ለዳዊት ወጥበብ ለሰሎሞን ወከርነ ክብር ለሳሙኤል እስመ ውእቱ ዘይከብ ነገሥትም ወመናሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን እፍረት ንስየቲ ማርያም እስመ ዘውስተ ከርሳ ዘይትሬአል እምኩሉ ዕጣን መጻ ወተሰገወ እምኔሃ ማርያም ድንግል ንጽሕት ሰምራዊ ወአሰገዋ ደብተራ ለማ
ሙሴ ወግነት ለአሮን ተውቦ ዕጣን ሮይ ለዘካርያስ ጋየን ሱራፌል ይሰግድ ሎቱ ኪሩቤል ይሴብሕዎ ይጸሩ እንዘ ይብሉ ቅዱስ እግዚአብሔር ባባይላት ወክቡር በሰረበዋ አንተ ውእቱ ዕጣን ወመድኃኒነ እስመ መጻግዋታን ከነ ተሳለነ ቅዱስ ሕያው ዘይመውት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ አብ እምቤተ መስቀል ተሰቅለ ሆይታ ይወረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ሳልሳይ መዓልቲ ካብ ሙታን ተፈልዩ ምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ከም ሕያዋንን ሙታንን ክፈልጥ ሓድሽ ክመጽእ እዩ ምስጋናን ወልድ ምስጋናን መንፈስ ቅዱስ ይሁን ፍልሳይን ዘላለም ዓለም አሜን አሜን ይሁን ይሁነና ቅዱስ ስሉስ እግዚአብሔር ሕያው ወጻድቅ
ዝመረር ዝሓልፍ ሓጎስ ካብ መንከብ ሰልማ ዘውፃእካና ዝርከብ ብርሃንካ ፅቡኻና ነቶም ባእኻና መንካብ ማሰር ገሊኻ ብእምነ ይከልልካና ኩሉ ሰዓት ባሮቱ ዘይርሃም ሰኣቶም ዝነብር ነታ ብምፍራህን ብምርዓልን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመናዮ ዘድልየና ትርኢቱ ፍቓዱ ይህበና ብዘይምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ምስጋና ናይቶም ሓሊዎም ዝነብር መላእኽቲ ምስጋና ማሕሌት ሰማዓ እዩ ጎይታ ንልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ጎይታ ንሕና ባሮትካ ነመስግነካ ኣሎና ስማዕና ንኣባሳትካ ንስውራት ምርኮስ ናወራት ብርሃን ንዕንካሳት እግሪ ለምጻማት ምንጽኢ ደማም ተታሕቲ መሕወይ ንጸማማቶ ዝኮንካዮም ንመዘረፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ንቅዱሳን ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍስ መለስካ ንስራኻ ንኩሉ ድማ በብዘልዮ ቐዲምካ ሓደኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስራኻ ካብ ጥንቲ ጥበብ ናይ መሮን ካብ ኣብ ናብዚ ዓለም ተላቐ ዘህላው ገዝ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካ ናንስኻ ምስጉን ኢኻ ስምካውን መሰንክሪ ጎይታ መንዝ ንሕና ባረትካ ንውድሰካ ኣሎና ሰብ መራሕቲ ኾኑ ነቶም ባእኻ ዝኣምኑ ቕኑዕ መራሒ ዝሃብካ ንስኻ ኢኻ ኩሉ ሓይሊ ጸላኢ ካብማ ኩሉ ሓይሊ ጸላኢ መንፈስ ንረግዝ ሃብካና ዘይፍታሕ ክፈትሕ ምሰቦ ገበርካልና ማእኸልና ከልማዕረካና ጎይታ ነቶም ዝልሙናኻ ስምዓዮም ጎይታ ዞም ልመናካ ይንከሰስ ኣብ ግዜ ክሲ ኣብ ልዕሊ ጸላኢ ንዓወት ሃበና ካብ ምድላት ጸላእ ንሕሉ ዘይቋርጽ ጸሎት ሃበና ወዘለኣለማዊ ንጉስ ስማዕ ንመበለት ኣጸናንዕ ብዝኽታማት ተቐበል ብሓድያት ዝርክሱ ምሕረትካ ንጽሕ ንዓያሱ ኣለብም ንትዋት ምልስ ኣብ ቤት ማእሰርትን ዘለዋ ድሕኖ ጎይታና ኣምላኽና ብሩህ መንግስትና ትቀይሞ ንኹልና ጸግዕ ኩነና ስመለክ እግዚኦ ኣምላክነ መንግስት ብሩህ አሜን። ይበልዎ መላእክት በኪዳነ ቃሉ ስሉስ በአካሉ በስጋው በደሙ እግዚአብሔር አምላክ ይምሕረና ንዝሓመሙ ምሕረት ይውርደሎም ንዝዓረፉ ነፍሳት እግዚአብሔር መንግስት ተቀበሎም ለእግዚ ወልደ ዳዊት ገብረ ትንሣኤ ወለተ ጥምቀት ንዝሓዘኑ ምጽእና መንፈስ ቅዱስ ካልኣኸሎም ሽምካ ንጽውዕ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ይኩን ንዕለትና ንሕና ንበደሉና በደሎም ከም ዝሓደግናሎ በደልና
ለበና ካኩማ ፋራና በረከትና ይተወና መንግስት አይለን ክብርን ዘላለም ነርካይ ማሜን ኦ እግዚአብሔር ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልማኺ ድንግልኺ ብስጋኹን ድንግልኺ አዲ እግዚአብሔር ወይታሰረኒ ሰላም ለክሎ እስኺ ፋረክስ ብርቴኒ ረክሶም ብሩዩ ኦ ምለጸጋ እግዚአብሔር ምሳዩ ኦ ፍስሒ ደስ ይበልኪ ኃጢአትና ኃይልና ናፍቁር ወድኺ ኢየሱስ ክርስቶስ ምንታና ረድኤት ለምንና እግዚአብሔር ምሳኺዩ ናፍቁር ወድኺ ኃጢአትና ሓገነ ምስጋና ይሁን ሎሞ ኩሉ ሰዓት ዘላለም አለ እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ይእቲ ምዕራፊ ለዓለም እግዚአብሔር ንጽዮን ሓሊዋ እዩ እሞ መሕደሪኡ ክትከውን ባህጋ እዚኣ ንሓዋሩ መዕረፊተ እያ ብሂገያ እየ እሞ ኣብዚኣ ክነብር እያ እስመ ሐረያ እግዚአብሔር
ከመ ትኩኖ ማይደሮ ዛቲ የቲ ምዕራፍየ ለዓለም እስመ ሐረያ እግዚአብሔር ለጽዮን ወአብረራ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም እስመ ሐረያ እግዚአብሔር ለጽዮን ወአብደራ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም እስመ ሐረያ እግዚአብሔር ለጽዮን ወአብረራ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም እስመ ሐረያ እግዚአብሔር ለጽዮን ወአብረራ ከመ ትኩኖ ማኅደሮ ዛቲ ይእቲ ምዕራፍየ ለዓለም ብዑል እግዚአብሔር በሁሉ መንፈሳዊ በረከት ሁሉና ይባርከና ይቀድሰና ቤተክርስቲያን መታውና ሁሉ ሰዓት ብርሃን ዘገልግልዎ በጊዜውም በሰዓቱም ዘመስግኑ መላእክት ሕብሪ ዘለዎ ይግበረልና ሎምን ኩሉ ሰዓት ዘለዓለም ዓለም ኦ እግዚአብሔር አምላክና መድኃኒትና መበልሰት ንቁሳን መዛሙርትኻ ናገልገልትኻ ንጹሓን ሐዋርያትካ ንሳውሰን ዓለም ሰደድካዮም ንስኻ ኢኻ
ናይ መንግሥትኻ ወንጌል ክምህሩ ክሰብኩን ኣብ ውሽጢ ህዝቢ ዘሎ ኩሉ ደዌን ሕማምን ከሕውዩ ካብ ዓለም ኣቐዲሙ ሕጉ ዝነበረ ምስጢርካ ክምህሩ ዝለኣኻዮ ንስኻ ኢኻ ሕጂ ከዓ ጎይታ ኣምላኽና ብርሃንካን ዘድክማን ላኸልና ናይ ልብና ናይ ሕሊናና ናይ ዓይኒ ብርሃንና ቃል ቅዱስ ወንጌል ካብ ጥባት ክሰምዕን ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30-60 ሰናይ ብረም ውሽጥና ክንተርፍ ባርኸና ናይ ህዝቢ ከዓ በሳ ክትሓድግ ንመንግሥተ ሰማያት እውን ዝተደለና ክንከውን ኩሉ ዝሓዘ እግዚኣብሔር ብሩኽ እዩ ንኣመስግንዎ ጎይታናን ኣምላኽና መድሓኒናን ኢየሱስ ክርስቶስ እውን ብሩኽ እዩ ኣመስግንዎ ዝኾነ መንፈስ ቅዱስ በላከይጠሱ ንመንፈስ ቅዱስ ኣመስግንዎ ሃሌሉያ ቆሙ አጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ኩሉ ጊዜ አምላክና መሐረና ኩሉ ጊዜ ድማ ቀርበለልና ብመንፈስካ ምርሐና ሓይልካ ደግፈና ጾምና ጸሎትና ሱባኤና ድማ ተቀበለልና እቲ ሕጂ ዝንበብ ቃልካ ድማ አምላክና ንዓና እዩ ዝንበብ ዘሎ እሞ ክንሰምዖ ከነስተብህሎ ከነውህልሎ ክንሓስቦ ድማ ስኻ ሓግዘና ነብሳታ ግብርቲካ ይማቲከ ተክለ እግዚእ ወልደ ዳዊት ገብረ ትንሳኤ ወለተ ጥምቀት ነብሲ ኩሎም ሰማዕታት ኤርትራ ናይ ነብሲ ቀለብ ተሃበትና ብሓዘን ዘለዉ ኩሎም ድማ ኣምላኽና ምፅንን ዓባኻይ ምስኻ ፀነን ዓልና ብሰማያት ትነብር ኣቦና ቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ናይ ዕለትና ምግብና ንማዕበልና نحن بدلنا نصحنا بدلنا تواتنا فتنا يلونا من قصة حينا كبر نزل على النات كأي عمي
ወዘቴ ማርያም ቅዱስ ገብርኤል መላ ሰላምታ ሰላም ለክለሁ ሕሊናኸ ድንግል ስጋውን ድንግል ካለ እግዚአብሔር ተባወት ወይታ ሰራዊት ሰላም ለክለሁን ስጋዋን ስግርት ረከሱ ምልተጸከ እግዚአብሔር ምሳኸ ኦ ብሰቲ ደስ ይበልኪ ኃጢአትና ሰሪልና ፍትጎል ኢየሱስ ክርስቶስ ምንታና ምሕረት ለምንልና አሜን። መንግሥቶ ወጽድቆ ዘአውፈኒ አውፈይክኮ ወየዲያቆ መንግሥተ ሰማያት ቀሪባ ያሞ እመኑን ተነስሑ አውሎጊዮስ ኪሪዮስ ባረት እግዚኦ ነገር ዘወንጌለ ሉቃስ ረዱ ለኪነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም። ወንጌል ሉቃስ ምዕራፍ 1 ካብ ፍቕዲ 35 ክሳብ 45 እቲ መልአኽ መሊሱ መንፈስ ቅዱስ ኣባኺ ክወርድ እዩ ሓይሊ ልዑል እውን ከጽልለክ እዩ ስለዚ ኸዓ እቲ ኻባኺ ዝውለድ ቅዱስ ወዲ ኣምላኽ ክበሃል እዩ። እነሆ ኤልሳቤጥ እታ ዘመድክ እኳ ኣብ እርግናኣ ወዲ ጸኒሳ ኣላ ነታ መኻን እትበሃል እዚ ሳድሳይ ወርሓ እዩ ከመይ ንእግዚአብሔር ዝሳኖ ነገር የልቦን በላ። ማርያም ድማ እኔኹ ኣነ ባርያ እግዚአብሔር እየ ከምቲ ዝበልካኒ ይኹነለይ በለቶ። ብድሕሪ እዚ እቲ መልአኽ ካብኣ ኸደ። በቲ ግዜ እቲ ማርያም ንመገሻ ተበገሰት። ቀልጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ። ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መለኣ። ብዓብዪ ድምፂ እውን ዓው ኢላ ንስኺ ካብ ኣንስቲ ዝተባረኽቲ ኢኺ እቲ ኻባኺ ዝውለድ ህፃን እውን ዝተባረኸ እዩ። ኣደ ጐይታይ ናባይ ክትመጺ እዚ ኸበይ ይኮነለይ? እነሆ ድምፂ ሰላምታኺ ምስ ሰማዕኹ እቲ ህፃን ኣብ ከርሰይ ብሓጎስ ተሰራሰረ። እቲ ካብ እግዚአብሔር ዝተነግረኪ ቃል ከም ዝፍጸም ስለ ዝኣመንኪ ብፅዕቲ ኢኺ በለት። ካብ ኦሪትን ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ደቀ መዛሙርቱ ንኣምን ቃለ ቅዱስ ወንጌል ናኖ ይመስል
نابخان للمنالونا بمحركة بربسكنا نمكحيكونا وإذا وحينا زفتو حيا مفتر سرم دقيقنا خبرنا لمنن لنا معنا من عن قبل كايو إذن السير زي معنا قبل دهان كل إزبخان مفردي خيكوننا نمرحنا نمرسس بدلنا بنزال سرحنا يوم بس سرين سدالو يكون وأمن كلنا بذكر سن نقدر سنكا خبر النسانا يكون لهم كل ساعة دلال ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኪርያ ኢየሱስ ክርስቶስ ምን ትርሰሊቅ ጳጳሳትና በአንተን የስካርፍን ንሙምን ልምናለና ስመተክነት ካብታሙን ክሳት ፍጽም ብዙ ዓመታት ናይ ሰላም ዓልዓላ ክህልወና ብዝሕዘብ ጋዝብ እግዚአብሔር አምላክና እዩ። ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላውየ ዋቃብየ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳት
ጳጳሳቲነ አባ መቃርዮስ ወአባ ሽኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ ንበል ኩልነ በጥበበ እግዚአብሔር
ጸሎተ ሃይማኖት ባዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ላዊሁ አመክንዮ ኩሉ ፍጥረት ዝፈጠረ ሓደ አምላክ ንአምን አቦ ጎይታናን አምላኽናን መድሓኒና ኢየሱስ ክርስቶስ ቀዲምና ከም ዝተናገርና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ። ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ንዘለዓለም ዝነብር ሓደ በይኒ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ። አቡን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈሊጡ ተንስአ ናብ ዝለዓኹ ኣቡኡ ናብ ሰማያት ዓረገ ካብ ኣብ ዝሰረፀ ንዓለሙን ዘድሓነ ምስ ኣብን ወልድን መንፈስ ቅዱስን ዝኾነ ህሉ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝርበውን የብሉን ንብል ናይ ህይወት ነፍሲ ገና ብኩሉ ቅድስትን ንጽሕትን እያ። ንሕናስ መውስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ እዩ ፈጢርዎም እዩ። እምበኣር ኣብዛ ስጋን ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል ናይ ኣብ ሊቀ ካህናት ኮይኑ ፍልጠት ሰብ ምስ እግዚአብሔር ዝተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ስርወት ዝተወለደ ኢየሱስ ክርስቶስ ስልጣኑ ናይ ባሕሪ እዩ። ንዕኡ ውዳሴን ማህሌትን ይሁን ሎምን ኩሉ ሰዓትን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም ንጹህ ዝኾነ ኣብ ቁርባን ይቀበል ኩሉ ይኮነ ግን ኣይቀበል። ሰይጣን ሰራዊትን ሰገሉ መለኮታዊ ሓውሓይነት ኣብ ልቡ ይንቀለ ብቐልቢ ዘለዎ ኣብ ቅድሚ ምቕባል ሞትን ካልእ ሓሳብ ዘለዎ ኣይቕረን። ኢለይ ካብ ስጋው ርስሓን ከም ዘንጻሕኹ ከምኡውን
ሓልያቱ ንጹህ ደዲኩም ኣብ ናይ ክርስቶስ ስጋን ደምን ተቐረብኩም ከምኡ ባርኩም ሓላፍነት የብለይ ሓልያትና ብዛእሱም ይብለስ እምበር ብንጽሕና ኮይንኩም ተዘይቀረብኩም ኣነ ካብ ሓልያትኩም ንጹህ ነዚ ናይ ካህን ቃል ዘሳቀረ ወይ ሰሓቐን ዝተዛረበን ወይ ከዓ ብቕዓት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖ ናብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕርቀት ሓጢኣት እውን ካብ እግዚኣብሔር ጋር ንመሳት ትቐበል እዩ። ጎይታዬን ኣምላኸይን ገባር ሰዓት ኣብ ሰላምን ፍቕርን ክፉእ ዕልና ከይምን ቅንዓትን ስጋዊ ህይወትና ሓቕለይን ሰላም ዘለዎ ብዘመን ሰናይ ናብሮም ዝዝመሮ ቅዱሳን ኣገልግሎታ ክጸበሩ ፈለኒ ካብ ሰማይ ዝወረድካ ሰማያውያን ምድራውያን ሰላም ዝገበርካ ንስኻይኻ ምስጋናን ዘለኣለም ዓለምናትካ ኢሞም ዓኻ ክመስግኑ ንኹሎም ህዝብኻ ሓደ ዝገበርካዮም ንስኻ ኢኻ። ኢየሱስ ክርስቶስ ወመላእክተ ኩላ ምድረ ሰላምከ እንተ እምሰማያት እንተ ባቲ ሰራዊተ ሰማያት ይሴብሑከ እንዘ ይብሉ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለጽድቅ እግዚኦ በስምረትከ ምላ ውስተ አልባቢነ ኩልነ ወአንጽሐነ ኦ ጎይታ አምልኮ ልናስረት ካምላክ ከኩሉ ሰተ አዳና ጻህና ከኩሉ መቀናዘን ከኩሉ እሱም ምግባር ሞት ካብተንሰን ምዝካር ከይና ጻህና ንኹልና በመንፈሳዊ መስዓ ናሕፍድና ንስዓ ድልዋት ይበረና ጸልዩ በእንተ ሰላም ፍጽምት ወፍቅር ተአምሩ በበይናቲክሙ በአምሃ ቅድሳት አምላክን ረሲን ድልዋነ ከመንታማ በበይናቲነ በአምሃ ቅድሳት
ሰላምታ እንግባውን። ምስጋና ናይ ህንፃ ኤጲስቆጶስ አባ ሕርያቆስ ብመንፈስ ቅዱስ ደረሶ ናይ እግዝእትነ ማርያም ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ወወዳን ምስሊ ሊቃነ ጳጳሳትና አባ አንጠንዮስ ነፍሱ ኃይሉትን ምስ ጳጳስና አባ መቃርዮስና አባ ሽኖዳን ምስኩልና ህዝበ ክርስቲያን የሆነ ሀገርና ኤርትራ بريتن ببلغتن حلولنا للعالم عالم እግዚአብሔር ምስለ ኩል ምስለ መንፈስከ እግዚአብሔር አምላክንም ካብ እግዚአብሔር አምላክና ረድኤትን በረኸትን ምፃና አምላክና ቅዳሴና ቅዳሴ መላእክትን ተቀበልካ ተቀበለልና መስዋዕትና መስዋዕቱ አዳሞት ከም ሰመርካ ስመረልና ነፍሰ ቀረብካ ተክለ ጊዜ ወልደ ዳዊት ገብረ ትንሣኤ ወለተ ጥምቀት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፃናና ቃልና ኣብ ሰማያት ትነብር ኣቦና ከምኡ ድማ ምድሪ ይኹን ሕለት ገዳናን ናን ዝበደሉና ንሎም ሰናሕደናሎም ነገርና ሕሳና ሕደገና ካብ ኩሉ ክባር ንናምር ናብ ፈተና ይተትወና መንግስቲ ሓይል ክብር ንዘለዓለም ናትካ እዩ ኣሜን። ኦ እግዝእትየ ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ሕሊናኺ ብስጋኹን ገይሬ ኣደይ እግዚአብሔር ዘባርክ ሰላም ለካ ኣለኹ ስኺ ካብ እንስቲ ብረኽቲኺ ፍረ ማሕፀንኩም ቡሩክ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ከዓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን።
ልበይ ሰናይ ቃል ገንፈለ ኣነ ናይ ማርያም ቅዳሴያ ነግር ብመብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴያ ነግር ብምንዋሕኣ ምዝንጋዕ ብዘለዎ ዘይኮነ እንታይ ደኣ ቃል ብምሕፃር ኣነ ናይ ድንግል ዕቤታ እነግር ሎሚ በዛ ዕለት እዚኣ ኣብ ቅድሚ ጉሩ ምስጢርን ኣብ ቅድሚ ናይ ቁርባን ማኣድን ብትሕትና ብፍቕርን እኸውን ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይክእሉ ብሓቂ ቁርባን እዩ ከምቲ ቀዳሞት ኣቦታት ብደም በጊዕን ኣርሕላን ዝነበረ ኣይኮነን እንታይ ደኣ ሓዊ እዩ ነቶም ብፍቓዱ ዝገብሩ ቁኑዕ ልቢ ዘድሕን ሓዊ እዩ ነቶም ስሙ ዝውሕዱ ዓመት ስግና ዝበልዕ ሓዊ እዩ ብባህርዮም እሳታውያን ዝኾኑ ኪሩቤል ሱራፌል ዘክይዎ ዘይክእሉ ብሓቂ ሓዊ እዩ ኦ ማርያም በእንተ ዝናፈቅረኪ ወናብየኪ እስመ ህይወትን ዝኾነ ስለዝወለድክልና ምንቲ ዝነፍቀረክን ኣዕቤልክን ሰዓብቲ ሃዋርያት ዝኾንኩም ብምንባሪ ዝተሸሙ ኣቦታት ናብ እግዚአብሔር ከተማልዱና ተቐቢልና ዝማለና ብዘመና ድማ ናይ እግዚአብሔር ተማልዱልና ነዞም ናይ ዓባይ ሃገር ሰሪቃና ጳጳስ ነፍሱ ዕረፍን ኣባ መቃርዮስ ሽበዳ ዝተሸሙ ሊቃነ ጳጳሳትና ተቐቢልና እዮም ኣለና በእንተ ብፅዕት ወፍስሕት ወስብሕት በኩሉ ቡርክት ወቅድስ ወንጽሕት እግዝእትነ ወላዲተ አምላክ ማርያም ድንግል ስሉስ ቅዱስ አብ ወልድ መንፈስ ቅዱስ ወራት ክርስቲያን ዝኾኑ ብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖት ከም ዝረኸባ ግበረልና እምነት ቅድስት ሥላሴ እውን ክሳዕ መወዳእታ ስንፋት ፈጽመልና ኦ ጎይታ ኢየሱስ ክርስቶስን ዝሓመሙ ዝሓዮም መፈውሶም መገሻ ንዝኾኑ ቦታትናን ኣዴታትናን ኣሕዋትናን ሓትናን ብቐኑ መገዲ ምርሓዮም ብሰላምን ብጥዕናንን ኣቦቶም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስማም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱ ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ነፍሳት ኣግብርቲ ባይማቲከ ተክለ እግዚ ወልደ ዳዊት ገብረ ትንሣኤ ወለተ ጥምቀት ኣዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ መጋረጃ ብመጽሓፍ ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሕርሃሎም ኣብ ቅድመ ፍሬን መደንገጽን መንበርካ ምጽዋት ንተቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ኣሕጉስ ብጽኑ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ
ኣባኻ ናባኻ ብንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኾም ዘክረኒ ሸጎይታ ህዝበኻ ኣድሕን ርስኻ ባርኽ ንዘለዓለም ሓልዎምን ዓብዮምን መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን كأهلنا ودها مالي نجساتنا وغانتنا مسابقنا سلطان ورابطنا لنا من وقتنا حتى ما تجمع عبين يشتغل الأزم والزغطان وفن سلطنا نمساقنا مالي أقدمهم كما حبر كريستيان زعره ولهم كريستيان حزب كريستيان مالي بحزب عن زوات زابطة زيان زموتو وزمعرته لهم نسخي تريك أمال دي سمعو تاسمع تاتا تسمير بوطان أبوطا بخسك أنا أبوطا بلوان الأقل كل بوطان نسخي رسكي أخي نسخي لما أبرزياب سنكر ما أبرزياب يسنتونيو إلا تنبر وسات بعينات كما حزب العيال حزب ما زغفت وقرما ملكع يفعل زفت وقردها نبخ العخير ننا صر እግዚአብሔር ቅዱስዩ አከስር ዘሓደረ ወልድ ዋሕድ ቅዱስዩ ዘጽንዓኪ ጰራቅሊጦስ መንፈስ ቅዱስ እውን ቅዱስዩ አብስ سقاخيو وولوليو بعلو قال إيسوس كريستوسيو متنتات بما بعد ولد سلطان بعد زياميريو علاميو المنفس قدسيو إذن قرزيخ لأسوس ذكيو أو مسارا قريد قدام وطابوتات كاموتنا بيوت باق تسابرو كاك ندرنا السماي مدعي وزمانكي مسارة مجبر تقول فترة باقي تحدث أدام كابنن كسدد كله تسوء زخانكي للسيغي اتباع مساس الأبيض لغته نسيت يومنا نسيغني نو مدبرو نو كاكو فايز دحان الله مركب نسيغ نسيم بخدن برقاقو نسيغي نابرام تسفى سدد وريسا معزو مسال يعقوب نسيغني وسيف مثلا نعيد نسيغ نسيغ سبات نسينا سرقاطوس نسيغ أبعلي
ልብሳ አሮን ዝነበረት ጸናጽል ከም ብሓድሽ ዝበቆለትን ዝዓንበበትን ዝፈርየትን በትሪ ንስኸይኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኸይኺ ናይ ሳሙኤል ቀርኒ ቀብኢ ናይ ሽቱ መዳይ ንስኸይኺ እሰይ በኣ ዝተመክሐ ሱር ንስኸይኺ ሰረገላ ዓይናታ መሰንቆላ ዊዳኺ ሰሎሞን ንስኸይኺ ዝተሓፅረት ተኽልን ዝተዓፅወ ልዒላ ማይ ንስኸይኺ ናይ ኤልያስ መሶብ ወርቂ ንስኸይኺ ቁራ ኤልሳ ንስኸይኺ ኢሳይያስ እንሲ ምስ ድንግልና ዝተነብየልኪ ንስኸይኺ ዳንኤል ብዘይሩካቤን ከም እትወልዲ ዝተነብየልኪ ንስኸይኺ ፋራን ትበሃል ናይ ንበቆም እንባ ንስኸይኺ ናይ ሕዝቅኤል ዕፅውቲ ምብራቕ ኣብ ደገ ንስኸይኺ ናይ ቤተልሔም ምውፃእ ሕግን ናይ ሚክያስ ምድሪ ኤፍራታ ንስኸይኺ ናይ ሲሎንዲስ ዕንጨይቲ ወድ ንስኸይኺ ናኦም ይወቱ መሕዊት ወስቡ ንስኸይኺ ናይ ዘካርያስ ፍስሓ ንስኸይኺ ናይ ሚክያስ ንጽሕቲ ኣዳራሽ ንስኸይኺ ወድንግል ትንቢት ነቢያት ምሳሌ ሞጎስ ሃዋርያት ንስኸይኺ ሰማዕታት ኣዲኦም ንመላእኽቲ ሓብቶም ሌትን መዓልትን ኣብ ኣፍ ደጊኡ ንዝነቕሑ ደናግል መነኮሳት ወራዙትን መመክሒቶም ንስኸይኺ ወድንግል መዓዝ ፍትወት ሓጢኣት ተጸነስቲ ታይታ ካብ ሕናንያ ቄምን ብሕጋዊ ርኳብ ዝተወለድኪ ወድንግል ብቅድስና በልስና እንዳ ቤት መቕደስ ነበርክ እምበር ከምተን ክሳውተን ዘግዝፋ ኣዋልድ ዕብራውያን ገጻዊት ዝዓብኽ ኣይኮንክን ወድንግል ካብ ሰማይ ሰማያት ዝበሰለ ሕልስቲ ኣንበር ምድራዊ ሕልስቲ ኣይተመገብክን ወድንግል ካብ ሰማይ ሰማያት ዝተቐድሐ ሰማያዊ መስተ ዳንበር ምድራዊ መስተ ኣይሰትየኽን ወድንግል ብቅድስና ንጽህና ደኣ ብሰጎኺ እምበር ከምተን ቅድሚኤን ድሕሪኤን ዝነበረ ዝኾና ኣንስቲ ርክሰት እትፈልጢ ኣይኮንክን ወድንግል ካህናት ሊቃነ ካህናት ወዶሶኺ ከም ዝተባህለ መላእኽቲ ሰማይ ከዓ በጽሑፍ እምበር መታል ዝኣጓዝ ኣየዘናጕዕኽን ወድንግል ከምኡ ስለ ዝኾነ ብጽህና ክሕልወክ ደኣ ዮሴፍ ተሓፀኺ እምበር ንመቀረባብ ኣይኮነን እግዚኣብሔር ኣብ ንጽህና ከም ዝረኣየ ገብርኤል ዝበሃል ብርሃናዊ መልኣኹ ናበኸልኣኸ መንፈስ ቅዱስ ናበኸት መጺኡ ሓይሉ ልዑልን ከጽለኪ እዩ ድማ በለኪ ኣካላዊ ቃል ከዓ ካብ ሕቑፊ ኣቡኡ ከይተፈልየ ናበኽ መጸ ዘይውሰን ክንሱ ጸነስክዮ ካብ ልዕልናኡ ከይጐደለ ካብ ምድሪ እውን ከይተወሰኹ ኣብ ማህፀንኪ ሓደረ መለኪዕ ወይ መመርመሪ ዘይብሉ እሳተ መለኮት ኣብ ከርስኻ ሓደረን በኣርሲ ምድራውያን ሓዊ ብምድራዊ ሓዊ ክንምስሎኩ ኣይኮነን ከመይሲ ሓዊ መጠንን ኣካልና ኣለዎ መለኮት ግና ክልዚ ኣክል ነዚ እውን ይመስል ክበሃል ኣይከኣልን እዩ መለኮት ከም ፀሓይን ወርቅን ክቢ ወይ ከም ሰብ ውሱን መጠን የብሉን እንታይ ደኣ ሕልና ሰብ ኣእምሮ መላእኽትን ዝበፅሖ ዘይክእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉ ብኩሉን መልኣክ እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር በዓል መሰረት እዩ እምበር ላዕሊ ጠፈር ታሕቲ መሰረት የብሉን ከምቲ ጴጥሮስ ዝረኣዮ ኩሉ ኣብ ኢዱ ትሕዙ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ክልዕልና ምድሪ ምድናንን ምትሓት ርእስን የብሉን ንመለኮት እንግርዓ ዝረኣየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮት ንጹህን ጽሩይን ብሩህን እዩ እቲ ዝለኣኸ ኣብ ብህልውንኡ ኣቦ ከም ዝኾነ ንኣምን እቲ ዝተለኣኸ ወልዲ ከዓ ብህልውንኡ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ ኣምላኽ ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወዱ ኣይዓብን ወዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወዲ ድማ ካብ ኣቦ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣቦ ብምዃኑ ንወዲ ኣይእዝዞን እዩ ወዲ ከዓ ውሉድ ብምዃኑ ኣይኣብን እዩ መንፈስ ቅዱስ እውን ማዕረ እዩ መለኮትሲ ኣብን ወልድን መንፈስ ቅዱስን ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምዑ
አብን ወልድን መንፈስ ቅዱስን ይመክሩ። አብን ወልድን መንፈስ ቅዱስን ይነቡ። አብን ወልድን መንፈስ ቅዱስን ይፈጽሙ። አብን ወልድን መንፈስ ቅዱስን ይፈጥሩ። አብን ወልድን መንፈስ ቅዱስን ያሰናዱ። አብን ወልድን መንፈስ ቅዱስን የጠጥሑ። አብን ወልድን መንፈስ ቅዱስን የሰልጥኑ። አብን ወልድን መንፈስ ቅዱስን ይምስክሩ። አብን ወልድን መንፈስ ቅዱስን ይስሕቡ። አብን ወልድን መንፈስ ቅዱስን ያላምዱ። አብን ወልድን መንፈስ ቅዱስን ይምዕዱ። አብን ወልድን መንፈስ ቅዱስን ያንጽሑ። አብን ወልድን መንፈስ ቅዱስን ያጽርዩ። አብን ወልድን መንፈስ ቅዱስን ይቅድሱ። አብን ወልድን መንፈስ ቅዱስን ያጽንዑ። አብን ወልድን መንፈስ ቅዱስን ያጥብኡ። አብን ወልድን መንፈስ ቅዱስን ይምሩ። አብን ወልድን መንፈስ ቅዱስን ይኸልሉ። አብን ወልድን መንፈስ ቅዱስን ያልብሱ። አብን ወልድን መንፈስ ቅዱስን ይመግሱ። አብን ወልድን መንፈስ ቅዱስን ይነብሩ። አብን ወልድን መንፈስ ቅዱስን ይፈርዱ። አብን ወልድን መንፈስ ቅዱስን ይምርምሩ። ብባህሪ ፍሉይን በዓልን ከይኸውን ሓድነት ካብ ሰለስትነት ከይፈለና ከምኡ ንኣምን ከምዚ እውን ንእመን ብኣካል ተሓዋወሰ ከይኸውን ከዓ ሰለስትነትን ሓድነትን ንፍለል ከም ኣብርሃምን ይስሐቅን ሰለስተ ማለትና ይኮንና። እንታይ ደኣ ሰለስተ ገጽነቱ ሓደ እዩ። ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብል። እንታይ ደኣ ሓደ ህላውየ ክነሱ ሰለስተ እዩ። እንሆ እኩያት ኣይሁድን ጉግያት እስማዓላውያንን ዘየስተውዕሉ ዕውራት ልብን ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና። እንሆ ብዙሓት ኣማልክትን ብዙሓት ኣጋንንትን ንዘምልኹ ኣረማውያን እውን ንርእዮም ኣለና። ንሕና ግና ቅኑዕ መገድን ዝምሩ ንስዕብ ከምቲ ሃዋርያት ከም ዝናበሉ ዝመሃሩና ኣብ ፀሓይ እዩ፣ ወልዲ ፀሓይ እዩ፣ መንፈስ ቅዱስ እውን ፀሓይ እዩ። ልዕሊ ኩሉ ዝኾነ ናይ ሓደ ናይ ሓቂ ፀሓይ እዩ። ኣብ እሳት እዩ፣ ወልዲ እሳት እዩ፣ መንፈስ ቅዱስ እውን እሳት እዩ። ኣብ ኣርያም ዝነብር ሓደ ናይ ህይወት እሳት እዩ። ኣብ ብርሃን ወጋሕታ እዩ፣ ወልዲ እውን ብርሃን ወጋሕታ እዩ፣ መንፈስ ቅዱስን ብርሃን ወጋሕታ እዩ። ብባህና ብርሃኑ ጸልማ ዘርሓቐ ሓደ ብርሃን ወጋሕታ እዩ። ኣብ ጉንዲ ወይኒ እዩ፣ ወልዲ እውን ጉንዲ ወይኒ እዩ፣ መንፈስ ቅዱስ እውን ጉንዲ ወይኒ እዩ። ኩሉ ብኡ ዝመቀረ ሓደ ወይኒ ህይወት እዩ። ኣብ ሓሊብ እዩ፣ ወልዲ ሓሊብ እዩ፣ መንፈስ ቅዱስ እውን ሓሊብ እዩ። ሕዋስ ዘይብሉ ሓደ ሓሊብ እውን እዩ። ከምዚ ንኣምን ከምዚ ንእመን ጸሎት ሃይማኖት ንድገሞ እግዚአብሔር አሜን። ባህር ጎይታ በኢየሱስ ክርስቶስ ዓለም ከይተፈጥረ ንጹሕ ንጹሕ ዝኾነ ወልደ ዋሕድ አሜን። ካብ ብርሃን ሰረቐ ብርሃን ካብ ሓቀኛ ኣምላኽ ሰረቐ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማለት ዝኾነ ኩሉ ዝተፈጠረ ብዘይክኡ ግና ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጠረ ይግቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቡኡ ተቐመጠ። ከም ሓድሽ ንሔዋንን ሙታንን ክፈርድ ክቡር መጽኡ እሱን መወዳእታ የብሉን ጐይታን መህወይን ዝኾነ ካብ ኣብ ዝተረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ንሕድረት ሓጢኣት ብሓንቲ ጥምቀት ንኣምን፣ ትንሣኤ ሙታን ዘለዓለም ዓለም ዝመጽእ ህይወት ተስፋ ንገብር አሜን። እስከ ናብቲ ቅድም ነገር ንመለስ። ንቅድስቲ ድንግል ማርያም በቲ ንኩሉ መስተንክር ዝኾነ ናይ ጽንሳ ነገር ከም ዝናበልና ንሕተታ። ኦ ድንግል መለኮታዊ ሓዊ ኣብ ከርስኺ ንሓደረ ገጽ ሓዊ እዩ፣ ልብሲ ሓዊ እዩ፣ ክዳን ሓዊ እዩ። ከመይ ከዘየደለኪ ንስኺ ንእሽተ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተላለወ? ኣብ ምንታይ ከተዘርግሐ? ኣብ ጎንኺ ብሸነኽ የማን ድዩስ ወይስ ብሸነኽ ጸጋም ጎንኺ እዩ? ንስኺ ንእሽተ መርዓት ክነስኺ እቲ ብነበልባል ሓዊ ዝኸቦ ዘንጸባርቕ ችርባዊ መንበር ደኣ ኣብ ከርስኺ ኣበይ ተላለወ? ኣበይ ከተተኽለ? ኣየ መስግርድና ኣደሙኻን ጽበት ከርሲ ምስ ስፍሓት ብዘይሩካቤ ከም ንርኢ
ካብ ቃል ዝተረኽበ ፅንሲ ምስ ድንግልና ተዋህደ ሓሊብ እፁብ እዩ ነዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕንብስ ይደሊ ማዕበላት መሰወር ወድኺ ከዓ የጋፍዖ ከም ሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወፅእ እሞ ናይ ህያው መሰወሪ መጋረጃ ቀሊዑ ክርኢ ይደሊ ካብቲ ነበልባል ሓዊ ተላዕለ ግና ይፈርህ እሞ ንኣየራት ክሳዕ መጠን ርብዒ ርብዖም እኳ ኣይበፅሐን ነዚ ክሓስብ ከለኹ ሕልናይ ኣብ መንቀሩ ንፋሳት ተፃዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መዓዝናት ክነፍር ይደሊ ህልውና ፍጡራን ክርእን ዑምቀት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግና ከዓ ምስኪኑ ናብቲ ናይ ቀደም ህልውንኡ ይምለስ እምበኣር ልሳን ነቢያትን ሐዋርያትን መጠን ዕልየቱን ምውዳስ ዘይክእል ስለ ዝኾነ ዕልየቱ ኣይንመራመር መዓሙቓቱ ውን ኣይንጠናቐቕ ዘይድፈር ግሩም እዩ በኣና ግና ትሑት እዩ ዘይርከብ ልዑል እዩ በኣግና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮም ዳሰስናዮም ምስኡኻ በላዕናን ሰተናን ሕጂ እውን ከምዚ እናበልና ነመስግኖ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወለደ ኦጎይታ ይቐበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አርጋኖስ ዝተሰቀለ ኣብ ምስሊ መስቀል ዝተሰቕለ ኦጎይታ ይቐበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታን ተለይተንሰ ምስጋና ናብ ሰማይ ዝዓረገ ኣብ የማነ አቡሁ ዝተቐመጠ ንሔዋንን ሙታንን ክፈርድ ከም ሓድሽ ክመጽእ እዩ ኦጎይታ ይቐበለና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሚ ኩሉ ሳዕን ዘላለም ዓለም አሜን አሜን ይኹን ይኹነና ቅዱስ ቅዱስ እግዚአብሔር ይቐበለና ሕድስቲ ዝሃበ ሰራሕበ ኣሜኖም ካብውን ዝበልዑ ህይወትን ምድሓንን ዝህብ እዩ ሕድስቲ ዝሃበ ሰራሕበ ብዘይእምነት ካብውን ዝበልዑ ዘይሕያቕ ጽኑዕ ሓያል ኣድማስ እዩ ጽዋ ዝሃበ ሰራሕበ ኣሜኖም ካብውን ዝሰትዩ ጥበብ ዝገልጽ ህይወት ዝህብ እዩ ጽዋ እዚ ካብ ሰራሕበ ብዘይእምነት ካብውን ዝሰትዩ ዘስክር ዝገፍእ ዘብልተው ክተሕግት ሓጢኣቱ ዝተኸደዩ ብኣሕጅውን ምስጋና ንዓኻ ምስጋና ንመንግሥትኻ ምስጋና ምስ ንጹሕ ዕጣን ንዕግን ካሎና ተዘከረ ዮሐንስ ተንገር በፋትረተነተሜ ጽነት አምራክ ገብረ በታ ነፍሱን ሞታሂ ዘሀበላሪቲ ደቀ መዛሙርቱ ብየማኑን ብጸጋሙን ምስ ኾሎው ትፍጥረት ኾደ ዝኾነ ዘትሓዞ ይሁዳኣ ምስኣቶም ኰሎ ብዛዕባ ሕማሙን ስቕለቱን ሞቱን ናታሰይ መዓልቲ
بسجان بنفسن بعث دمن كم تقدم زنور روحين خمسة تنسن لك أمزان مرتوب بزرح تأمكي أمكتن ቅዱስ ክንሱ ቀደሰን ደቀ መዛሙርት ሃቦም እዚ ህብስት እዚ ምእንታኻትኩም በጀኹል ዓለም ዝውሃብ እዩ እሞ ውሰዱ ብልዑ ድማ በሎም አሜን አሜን ወንታተን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ
በኩሉ ልብን አሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ልወ ወይሄሉ ለትውልደ ትውልድ ለዓለመ ዓለም። كابون الغبالون كلهم من العالم هيوان كونهم حالا يركبهم
ፀሐይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱን ግዝኣቱን ትእዛዛቱን ርስቱን እዮም። ንሱ ብኩሉ ሃብታም ክንሱ ካብ ኩሉ ገዛ ርእሱ ኣርከየን ንሓያል ወልዲ ፍቕሪ ካብ መንበሩ ሰሓቦ ክሳዕ ሞት ከዓ ኣብፅሖ ኣየን ንዝስዕብዎ ቀርኑ ዘይዋጋእ ንዝሓድዎ ካብ ክሳብ ዘድነን ላሕሚ ከመይ ዝበለ እዩ ኣየን ኣብ ቅድሚ መቐስቱ ዘይዘርሕ በጊዕ ኣየ ኣብ ቅድሚ እቶም ዝወቅዎ ብስቓዩ ኣፉ ዘይከፈተ ዕጉስ ኣየ ዝሕድስቲ እዚ ዮሴፍ ዝስያታ ውሽጣዊ ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ ኣየ ዝፅወ እዚ ሰብ ካብ ዘይኣተዎ ኣዳራሽ ዝወፀ እዩ ኣየ እዚ ወድ እዚ ካብዚ ወድ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሜኡን ሓደ እዩ መለኮት ካብ ትስብእቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብዚ ሕድስ እዚ ፍሉይን ባዕድን ኣይኮነን ከምኡ ከዓ ዕቤትካ ምስ ትሕትናና ትሕትናና ምስ ዕቤትካ ሓደ ይኹን ዓለም ዝሓዝካ እግዚኣብሔር ኣምላኽና ይኸ ጸልዩ አቡነ ዘበሰማያት ትምጻእ መንግሥትከ ወይኩን ፈቃድከ በከመ
ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ በላዕበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ከመይ ንኽሰስ ብኡ ዝፈርደና ብኡ ንመሓርን ብኡ እዩ ወዝንምሕረትን ፍርድን ካብ ሰማይ ሰማያት ከም ዝመጸ ከምኡ ከዓ እዚ ህብስቲ እዚ ከሳሲ እዩ ፈራዲ እዩ መሓሪ እውን እዩ ካብዚ መሰንበለ ቃል ነፍሲ ትፍራሕ ወሳት ይርዓን ናይ ውሽጢ ማዕጾ ልቡን ይሰብር ነው ዝመለኮታዊ ህብስቲ እዚ ተፈቲቱሎ ነው እዚ ወሃቢ ህይወት ዝኾነ ጽዋ ተዳልዩሎ ብቐዳምነት ርእስኹም መርምሩ ሰብነትኩም አንጽሑ ትዝቕበል ከዓ ይምፃ ንጹህ ዝኾነ እንተሎ ንጹህ ዘይኮነ እንተሎ የልክስ ሓጢኣት ኣብ ሓጢኣት ወደቕ እንተሎ ድማ ዘይርሳዕ እሞ ኣይረስዕን እዚ ቁርባን እዚ ዘቃልል እንተሎ ይከልከል በር ኣይቁም እዚ ሕብስቲ እዚ ከምዚ ትርእይዎ ምህላዊ ሕብስቲ ኣይኮነን እንታይ ደኣ መለኮታዊ ሓዊ እዩ እዚ ሕብስቲ እዚ ካብዚ ሕብስቲ ዝቕበል ከመይ ዝበለ ኣፍ እዩ እዚ ሕብስቲ እዚ ዘሕያከ ከመይ ዝበለ ኣስናን እዩ ነቲ ሕብስቲ እዚ ዝፀውርከ ከመይ ዝበለ ከርሲ እዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልና ኣይኹን ከም ምሕረትካ አምላክነ ዋኮበከ መአበሳነ በከመ ምሕረትከ አምላክነ ዋኮበከ መአበሳነ በከመ ምሕረትከ አምላክነ ዋኮበከ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ይኬልልዎ ለመድኃኔ ዓለም ሥጋው ወደሙ ለመድኃኔ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ አርኅዉ
ዋትቱ ርእሰክሙ ጎይታ ንዓኻን ፈጣሪ ኩሉ ንዘይትርአ ኣምላኽ ሰብነትና ንግዛእ ኣሎና ንኩሉ ተትሕት ንስኻ ኢኻ እሞ ንዓኻ ርእስና ነቅል ኣለና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ እቲ ገዜ ንስኻ ስለዝኾንካ ንዓኻ ንግዛእ ኣሎና ንኩሉ ዝተሰወረ ትገልጽ ነቲ ግሉስ ከዓ ትስውር ኣብ ውሽጢ ንዝነበረ ተውፅእ ኣብ ገዳም ዝነበረ ትእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማ ስግዱ ለእግዚአብሔር በፍርሃት ናይ ንዕዛዝ ጸሎት ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳሕ እግዚኣብሔር ቤተ ክርስቲያን ካንሳየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ናኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኮይኑ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ኮይኑ ዝብልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይበሃል ባሪኻ እውን ብፍልጠትን ዘይፍልጠትን ተበደሉ ጎይታ ንዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሃልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ንዝኾንኩ ንዓይነት ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይበሃል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ሞት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ልዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰቡትና ንስባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋ መፍቀር ሰብ ኢኻ እሞ ጎይታ ተፈትሓና ናፃ ዝወፃና ንግበረና ንኩሉ ህዝብኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻን ፍትሓኒ ኦ ጎይታ ኣይረፍ ነፍሲ ኣቡነ አንጦንዮስ ኦ ጎይታ ንብፃን ጳጳሳትና ብመከሬስና ባሽነዳን ዝክሮ ኣምላኽና ንብዛሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣንጉንሲስን ኣንበብትን መዘምራንን ደነግልን መነኮሳትን ረዳእን ጠዋርን ንዘይብለን ዘፍታማትን ሰቡትን ኣንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቀይሞም ዘለዉ ህዝብኻን ኩሎም ዘክር ብእምነት ክርስቶሳትና እዮም ኦ ጎይታ ብኾነ ሃይማኖት ፀኒዖም ዝሞቱ ቦታትና ነድሄታትና ኣሕዋትና ናሓትናን ዘክሮም ነብሶም ምስ ኣብርሃም ይስሐቅን ያዕቆብናን ኦ ጎይታ ነፍሳታ እግርትካ ሃይማኖቲከ ተክለ እግዚእ ወልደ ዳዊት ገብረ ትንሣኤ ወለተ ጥምቀት ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብርናና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ርፍሰትን ጽቅዓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም ንርሕቕ ግበረና ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምናዊን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋናን ስልጣንን ብዘሎካ ለሙን ኩሉ ሰዓን ዘለኣለም ዓለም ነጽር
እሳት መንፈስ ቅዱስ ምስለ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ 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 ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላክና ንስሓን ዘለዎ ዝባተ መልክዕ ከመለን ዕቤት ልዋታ ይቐርብልሎ ካብ ኩሉ ኮይካ ስውሮ ምንሓልዎም ንዝቐደመ ኣብሶም ሰላም እቕረይካ ንነፍሶም በጃኹኖ ናብ ቅድስት ቤተ ክርስቲያንካ ጸንብሮም ብሓደ ተኻን ጎይታና ኢየሱስ ክርስቶስ መንፈሱን ምሕረትን ቅዱሱን ዝመንፈስ ቅዱስን ምስጋናን ጽንዓትን ክቡር ዘለካ ሎምን ኩሉ ሳዕን ዘለዓለም ዓለም ተንስኡ ለጸሎት ሰላም ለኩልክሙ ምስለ መንፈስከ ናይ ባሕቂ ስጋ ጎይታና መድሓኒና ኢየሱስ ክርስቶስ እዩ ኣሚኖ ካብኡ ዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝወሃብ እዩ አሜን። ናይ ባሕቂ ናይ ጎይታና መድሓኒና ኢየሱስ ክርስቶስ ክቡር ደም እዩ ኣሚኖ ካብኡ ዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ አሜን ናይ ኣምላኽና ናይ ባሕቂ ስጉን ደሙን እዩ አሜን አሜን ክሳዕ ድሓሪት ስንፋስ እዚ ናይ ጎይታና መድሓኒና ኢየሱስ ክርስቶስ ካብ ተኽልተ ወገን ድንግል ካብ ዝኾነት እግዝእትነ ማርያም ተወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና መንቲ ህይወት ኩልና ኣሕሊፉ ዝሃቦ እዩ አሜን አሜን እመን መለኮቱ ካብ ትስብእቱ ከቶ ሓንቲ ሰዓት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕደት ሓጢኣትን ክኸውን ምእንታና ዓሊፉ ሃቦ አሜን አሜን እመን እውን ናይ ጎይታና ኣምላኽና መድሓኒና ክርስቶስ ደሙ ከም ዝኾነ ምዕቡብ ምስጋናን ክብርን ስግደትን ዝግብኦ እዩ ምስለ ዋህ ሰማያዊ ኣቡን ምስ መሕወይ መንፈስ ቅዱስን ሎሙን ኩሉ ሰዓት ዘለዓለም ዓለም ኦ እግዚአብሔር አምላኸይ ባህ ዘብለካ መስዋዕቲ ሥጋ ወድኻ እንሆ ሓዶ እንታይ መይት እሞ በዚ ኩሉ ሓጢአት ያናስየኒ
እንሆ ቀራንዮ ዝፈሰሰ ንስሕሎም ወድኻ ምእንታይ ይጠርዓሎ ዝዛረብ ናይ ባርያኻ ሓጢኣት ስርይኹ ወንክሎሙ ተቐበለለይ ከመይ ፍቁርካ ምእንቲ ኸስምረካ ኲናትን ሽንካርን ተቐቢል እዩ ምስ ደሓንኩን ሰይጣን ኣብ ውሽጠበይ ኣትዩ መንትኩ ወጊኒ እሞ ኦ ጎይታ ንሱ ጽኑዕ ከሳስ ስለዝኾነ ቃልካ ሃበኒ ብምኽንያት ሓጢኣት ከሊሉን እዩ ካብ ሕይወተይ ካብኻ ክፈሊ ንዓኒ ካብ ዘይፈልጥ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይ ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንከሰለ ኦ ጎይታ ኢየሱስ ክርስቶስ ብሓጢኣት ኣብ እምነተይ ክትሓድር ዝግባአና ኣይኮንኩን ኣነ ወጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካይ ስጋይን ነፍሰይን ትእዛዛትካ ብምፍሳስ ኣርሲሐ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካ ኣብ ሳልሳይ መዓልቲ ምትንሳእ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልመነካን ምሕፀነካን ኣልኩ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይውሓኒ ንንዳ ይቕረበለለይ ኦ ሕይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበን ብኽልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማት ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘላለም ዓለም ኣሜን። ሃይማኖተ አበው ዘቄርሎስ ምዕራፍ 13 ቅዱስ ቄርሎስ ነተዓላው ንስጥሮስ ብነቐፋ ካብ ዝጸሓፎም ሓምሻይ መልእኽቱ እግዚአብሔር ቃል ከም ዝተታሕዘን ህላዌ መለኮት ከዓ መከራ ከም ዝተዓገሰን ኣምሲልና ኣብ ማእከል ጉባኤ መሪር ዘረባን ተሪር ልብን ከነብጽሕ ኣይግባአናን እዩ። ነዚ ነገር እዚ ብሰናይ ትምህርትን ቁኑዕ እምነትን ከም ዝንብል ነዚ ቀልጢፍና ኣጸቢቕና ክንፈልጦ ኢና። ንሕና ከም ዝንብል ሰማዕታት ፍጹማን ስለ ዝኾኑ ኩሉ መከራ ንባዕሎም ሓረዩ። ሰናይ ገድሊ ምስ ፈተዉ መከራ ተቐበሉ። ሃይማኖቶም ከዓ ኣጽኒዖም ሓዙ። ንጎይታና ኢየሱስ ክርስቶስ ብጎይታና ኢየሱስ ክርስቶስ ተሓጐሱ። ኣኽሊል ከዓ ተቐበሉ። ሕጂ ድማ ሓደ ካብ ማእከልና ነቶም ቅዱሳን ሰማዕታት ስግኦም ብሰይፊ ኣብ ዝተቐርደደ ጊዜ ወይ ኣብ ሓዊ ብዘንደድዎ ጊዜ ወይ ከዓ ብሰለስተ ኣብ ዝኣሰርዎ ጊዜ ከዓ ዝወሰድዎም ጊዜ ነፍሳቶም ምስ ስግኦምን እየን። እዚ ኩሉ ዶ ረኺብዎም እዩ? ወይ ከ ነፍሳት ብሓዊ ዶ ነዲደን እየን? ብሰይፍኸ ተቖሪጾም እዮም እናበለ እንተሓተተና ንሕና ብዛዕባቶም እተን ነፍሳት እቲኣተን ካብ ቃንዛ ስጋ ከም ዝወፃ ደኣ እምበር እዚ ዓብዪ ስቃይ እዚ ከም ዘይረኸበን ኢና እንምልስ። ንሳተን ብህላዊአን በይነን እንተ ደኣ ኮይነን ስቃይ ስለ ዘይተቐበላ ኣኽሊል ኣይረኸባን እየን እናበለ እንተ መለሰልና ድማ ንሕና ሓቂ ነገር ከምዚ ኢልና ንምልሰሉ ካብቲ መከራ ዝተቐበለ ስጋ ንበይነን ውፅኣት ኣይንሓድገንን ኢና። ከመይ እቲ ስጋ ናይ ካልእ ኣይኮነን ናይ ባዕለን እዩ ንብሎ። እዚ ግና ትምህርቲ ኣይኮነን ጸርፊ እዩ። ከመይ ህላዌ መለኮት መከራ ተቐበለ ወይ ምስ ስጋ ተታሕዘ ምባል እዚ ዘረባ ኣይሁድ ወይ ዘረባ ዓላውያን እዩ። ንሕናስ ነቲ ዝበለጸ ትምህርትናን ሰናይ እምነትናን ዳኣንሕስ
ከመይ ቃል ካብ ስጋን መከራን ከይወፀ መለኮት እውን ከይሓመመ ከምናቱ ናይ በይኑ መከራ ስጋ ተዓጊሱ እዩ። ካብ ብፁዕን ቅዱስን ቄርሎስ ናብ ናይ አንጾኪያ ርእሲ ኤጲስቆጶስ ዮሐንስ ተላእኸ መልእኽቲ ሕጂ ድማ ብጎይታና ኢየሱስ ክርስቶስ ወዲ እግዚአብሔር ወሃንሱ ነባብ ነፍስን ዘላቶ ፍጹም ሰብ ፍጹም አምላኽ ከም ዝኾነ ንኣምን። ብቐዳምነት ብመለኮቱ ካብ አብ ተወልደ ዳግማይ ከዓ ብዳሕራይ ዘመን ምእንታናን ምእንቲ ምድሓናን ስጋን ነፍስን ተዋሂዱ ሓደ በይኑ ካብ ድንግል ማርያም ተወልደ። ንሱ ምስ አብን መንፈስ ቅዱስን ብመለኮቱ ማዕረ እዩ። እዚ ሓደ ብሰብነቱ ምሳና ማዕረ እዩ። ክልቲኡ ህላዌ ካብ ተዋህዶ ሓደ ኮነ። ምእንቲ እዚ ብሓደ ክርስቶስ ብሓደ ጎይታ ንኣምን። እዚ ተዋህዶ እዚ ከዓ ብዘይ ምትሕውዋስ እዩ። ቅድስት ድንግል ማርያም ድማ ወላዲት እግዚአብሔር ምዃና ንኣምን። ከመይሲ እግዚአብሔር ቃል ነፍስን ስጋን ተዋሂዱ ካብኣ ሰብ ኮነ። ካብ ዝተፀንሰሉ ጊዜ ጀሚሩ ድማ ነቲ ካብኡ ዝተወስደ ስጋ ምስኡ ሓደ ገበሮ። መንፈስ ቅዱስ በላዕለ በሶ ወወይኑ ሰወይ ካህን ጸጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያን ወለወለቶሙ ከመክር አባላተ ክርስቶስ ይኩኑ በኃይለ ስልጣኑ ፍጹም ወመንክሩ። ሰላም ለክሙ ጻድቃን ወሰማዕት ትላዕረፍኩም በሃይማኖት ሞያና ለማንትሙ በብዝትግሳሉ ቅድመ ፈጣሪ በኩሉ ሰዓት እንበለ ንስሐ ጭያነ ይንሣእነ ሞት። ሰላም ለክሙ ጻድቃን የዛቲ ዕለት ኩልክም ቅዱስ በአስማቲክም ሰማይ ወምድር ማኅበረ ሥላሴ አንትሙ ዝኩርነ በጸሎትክሙ ወአምእሙ ለማይሰነ ለክርስቶስ በሥጋው ወደሙ እግዚኦ ኩነኔከ ሀባለ ሀገር ጽድቀ ቀኔ ለወልደ ሀገር አክብር ዘራ ኃይለ ቤተ ክርስቲያን እግዚኦ ማረነ ማረነ ክርስቶስ ማረነ ማረነ ክርስቶስ ማረነ እንተ ማርያም ማረነ እንተ ማርያም ማረነ በእንተ ማርያም ማረነ ክርስቶስ ማረነ ክርስቶስ አይለን ሳይሎ ይክፈለ ጸልዩ እንዲአነ ወበንተ ኩሎሙ ክርስቲያን እለ ይቤሉነ ግበ
ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ሀበኒ ከመ እንሣእለ ዘበሥጋ ወደም ኩነኔ ሀበኒ ግበር ፍሬ ዘያሰምረከ ከማሰሪ ስብሐቲከ ወየውለከ ዘገብር ዘዚአከ ፈቃድ በታምኖ እስዋካበ መንግሥተከ ይትቀደስ ስምከ እስመ ያለአንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ያለአንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ያለአንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ያለአንተ እኩት ወስቡሕ ስብሐት ለዓለመ ዓለም እስመ ያለአንተ እኩት ወስቡሕ ወለከ ለዓለመ እስመ ያለአንተ እኩት ወስቡሕ ወለከ ለዓለመ እስመ ያለአንተ እኩት ወስቡሕ ወለከ ቅዱስ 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 ስሉስ ዘይምርመር ዘሥጋን ደምን ብዘይኩነኔ ንሕይወት ክኾነኒ ሃበኒ ኣብ ክብረኻ ምእንቲ ኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃበኒ ብእምነት ኣቦ ኢለ ጽዋዓካ መንግሥትኻ እውን እጸውዕ ስለዚ ኦ ጐይታ ስምካ ኣባና ይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ያለአንተ እኩት ወስቡሕ ስብሐት ለዓለመ እስመ
ወስቡህ ለከ ስብሐት ለዓለም እስማያ ለአንተ እኩት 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 ወስቡህ ለከ ስብሐት ለዓለም ቅዱስ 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 ስሉስ ዘይምርመር እዚ ስጋ እንደምን ዘይኮነኒ ንህይወት ክኾነኒ ሃበኒ ኣብ ክብርኻ ምን ትኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍራበኒ ብእምነት ኣቦ ኢለ ዝፅዋዓካ መንግሥትኻ እውን ንፅውዕ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስማያ ለአንተ እኩት ወስቡህ ለከ ስብሐት ለዓለም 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 ቅዱስ ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኔ ንህይወት ክኾነኒ ኣምን ኣብ ክብርኻ ምን ትኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍራበኒ ብእምነት ኣቦ ኢለ ዝፅዋዓካ መንግሥትኻ እውን ንፅውዕ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስማያ ለአንተ እኩት ወስቡህ ለከ ስብሐት ለዓለም እስማ
ወስቡሕ ስብሐት ለዓለመ እኩት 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 ወስቡሕ ስብሐት ለዓለመ ቅዱስ ቅዱስ ስሉስ ዘይምርመር እዚ ሥጋን ደምን ብዘይኮነን ሕይወት ክኾነና ሃበን ኣብ ክብርኻ ምን ናትካ ኸቓን እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍርሃት ብእምነት ኣፎይ ልጽዋዓካ መንግሥትኻ እውን ዝጽውን ስለዚ ጎይታ ስምካ ባናይ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን። እስማያ ለአንተ እኩት ወስቡሕ ወለከ ስብሐት ለዓለመ እስማያ ለአንተ እኩት ወስቡሕ ወለከ ስብሐት እስማያ ለአንተ እኩት ወስቡሕ ለከ ስብሐት ለዓለመ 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 ቅዱስ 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 ስሉስ ዘይምርመር እዚ ሥጋን ደምን ብዘይኩነኔ ሕይወት ክኾነና ሃበን ኣብ ክብርኻ ምእንቲ ክረ ናትካ ፈቓድ እናገበርኩ ድማ ምእንቲ ንዓኽ
ዘስመረካ ፍራሃበኒ ብእምነት ኣቦይ ለጽዋዕ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባናይ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለም ዓለም ምስጋና ንዓኻይ እስመ ሓያል አንተ እኩት ወስቡሕ አት ለዓለም እስመ ሓያል አንተ እኩት ወለከ ስብሐት ለዓለም እስመ ሓያል አንተ እኩት ወስቡሕ ለከ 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 ስብሐት ለዓለም ቅዱስ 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 ስሉስ ዘይምርምር እዚ ሥጋን ደምን ብዘይኩነኔ ሕይወት ክኾነና ኣብ ክብርኻ ምን ትኽረአ ናትካ ፈቓድ እናገበርኩሉ ምእንቲ ንዓኻ ክነብር ዘስመረካ ፍራሃበኒ ብእምነት ኣቦይ ለጽዋዕ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያል ክቡር ደግነት ክርስቶስ ዘወረደ እምሰማያት ይኩን ክለ ቅዱስ ሥጋውንስ ማልያንተ ትወስቡሕ ወለከ ስብሐት እስመ ሓያል አንተ ኩት ወስቡሕ ወለከ ስብሐት ለዓለም እስመ ሓያል አንተ ኩት ወስቡሕ ወለከ ስብሐት ለዓለም እስመ ሓያል አንተ ኩት ወስቡሕ ወለከ
ለዓለም ዓለም ኮት ወስቦ ለከ ስብሐት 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 ለዓለም ዓለም ቅዱስ ቅዱስ ዘይምርመር እዚ ስጋ እንደምን ብዘይኮነኒ ብህይወት ኮነና ሃበኒ ኣብ ክብርኻ ምን ትኽረይ ናትካ ፍቓድ እናገበርክ ድማ ምእንቲ ንዓኻ ክነብር ዘስምረካ ክረሃበኒ ብእምነት ኣቦይ ለፅዋዕካ መንግሥትኻ ወፅውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ዝኾን ንዘላለም ዓለም ምስጋና ንዓኻ ይኹን። እስማያ ኮት ወስቦ ወለከ ስብሐት ለዓለም ኮት ወስቦ ወለከ ስብሐት ለዓለም ኮት ወስቦ ወለከ ስብሐት ለዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርኒ ሰብሕዎ በመዝሙሩ መሰንቆ ሰብሕዎ በከበሮ በትስብእት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ማኅፀን እንዘ ንሴብሖ ለእግዚአብሔር አምላክነ አቡነ
መንሶ ተመጦ እምስጋሁ ቅዱስ ወእምደሞ ክቡር ለክርስቶስ አቡነ ዘበሰማያት ኢታባነ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ወኩሎ ስጋ ይባርክ ለስሙ ቅዱስ ለዓለም ወለዓለመ አቡነ ዘበሰማያት ኢታባነ እግዚኦ ውስተ መንሱ ህዝበ ክርስቲያን ክለብ ዛዕሊ ጊዜ ኣስተጋባኹም ቅዱስ ጽዮን ኣብታ ሰማያ ዘላ ሓራት ውፅእ ኢየሩሳሌም የጋብእኩም አሜን። ናይ ማርያም ቅዳሴ ቃል ቅዳሴ ሰማዕኹም ከምኡ ከዓ ናይ ህፃናት ቃል ምስጋና ካብ ብዝጣዕሙ ዝለዓለን ዓሰብ ዘልዕል መሃሌት መላእኽቲ የስምዕኹም ባልሓዊ ዝኾነ ድንኳናት ኣብ ዝተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ ይእትኹም መልክዕ ብፅሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን። ማሕበር ቅዱሳን ነቢያትን ማሕበር ሰበቕታ ሃዋርያትን ማሕበር ዕውታት ሰማዕታትን ኣብ ዘለዎ የእትኹም ጻድቃንን ማሕበር ስዩማን ካህናትን ማሕበር ትጉሃት መላእኽትን ኣብ ዘለዎ የእትኹም ማሕበር ፍጹማን ደናግልን መነኮሳትን ንዝውን ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ፍጹም ሓድነት ኣብ ዘለዎ የእትኹም ድማ ታቦ ዘዶር ንሳውን እግዝእትነ ማርያም እያ ንጽህና ስጋ በይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻሕ ንእግዚአብሔር እዮሞ ገጽ ብገጽ እውን ተራእዮም እዮም እምበኣር ከስ ሞት እተልብስን ሲኦል ተውርድ ስለ ዝኾነት ብትዕቢትን ብጃህራን ኣይነጊ ስለዚ ከም ሃዋርያት ፍቕሪ ለውሃትነት ከመይ ሃዋርያት ንእግዚአብሔር ስለዘፍቀሩ ከምኡ ማስርዓ ንሳፈት ካሱ ስልጣን ዝሃቦም ጎይታና ማርያም ሲ ማንም ዘይድጋን ሰናይ ዕድል ሓርያ እናበለን ወደሳ ከማርያም ትዕግስትን ኣርምሞን ናሓዝ ሕጂ ድማ ጸጋን ዝህብ እግዚአብሔር ኣምላኽን ለምኖ ወይእዜኒ ንሳሎ ለጸንሖ ጸጋ እግዚአብሔር አምላክነ
استنفاس أدقن لحما كم زمام أونا ذكري أو دنجل بزمن هيرودس كاب هاجرنا بهاجر مسؤول النابو يخي مساق استسدو سدت أذكري أو دنجل كابلس كنا بلس فور ودغزو حاجة مرير نبعات أذكري أو دنجل تميتن سمعن مكران حزنا كل بسوز بس حكي سببا أذكري يغريت هذا أذكرن بتفعاتا يكون محرد أذكرن بمعاتا يكون نحات عند أذكرن بنساتك أنا يكون رسحات دا أذكري نلسوهنا يكون حجي دمان أبن ولن منفس قدسن حجي نزل عالم نمسقنا ويجيني نسبه لا أول ومنفس قدس يزياني وأزلفني ولا عالم ቅዱስ እግዚአብሔር አምላክና ቅዳሴና ቅዳሴ መላእክትም ተቀበልካ ተቀበለልና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ሓጢአትና ደምሲሱ ኣብ መጽሓፍካ መጽሓፍ ሕይወት ኣስማት ኩልና ዘመዝግብን ዘጽሕፍን ግበረልና እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ እጾም ዝሕቶና ኸውን እሞ እሱ ሕቶና ኮይኑ ድማ ኣምላኽና በጾም ዝኹለና ንስሓ ጌርና ናብ ቅዱስ ሥጋኻን ናብ ክቡር ደምካን እንቐርበሉ ጾምን ጸሎትን ሱባኤን ግበረልና ጀጋዊ ሕይወትን ዘለዓለማውነትን ከም ዘይብልና ፈሊጥና ኣምላኽና ነቲ ዝሃብካና ዕድመ ክንጥቀመሉ ሓግዘና ንሕና ናይ ሎሚ እምበር ናይ ጽባሕ ኣይኮናን ናይ ሕጂ እምበር ናይ ዳሕራይ ኣይኮናን እሞ እታ ዝሃብካና ሰዓትን መዓልትን ኣምላኽና ካብ መዓልቲ ምድሓን ሕጂ ኢልካ ንዓኸሞ እታ ዝሃብካና ሰዓትን መዓልትን ድማ ንድሕነትካ ናብ ምሕረትካ ክንቀርበላ ስኻ ርድኣና ነብሳታ ግብርቲኳ ማቲከ ተክለ ጊዜ ወልደ ዳዊት ክብሪ ትንሳኤ ወለተ ጥምቀት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ንፅንዕ ኸባኻ እሞ እስኻ ጸናንዓልና ከምቲ ንሐዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ኣቦና ስምካ ይትቀደስ መንግሥትኻ ትምጻእ ፍቃድካ ከምቲ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና ንገልና ካብ ክፉ ኣድነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ትካይ ማዕሚት ኦ እግዝእትየ ማርያም ብነቅዱስ ገብርኤል መልአክ ሰላም ብሒልና ክድንግል ሥጋውን ድንግል ኣደ እግዚአብሔር ጽባዖት ጎይታ ሰራዊት ሰላም ለክሉ ንስኺ ካብ አንስት ብርክቲ ፍረ ከርሱ ምድሩይ ኦ ምልዕተ ጸጋ እግዚአብሔር ንሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኩኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ወንታ ኩሉ ዓለም መስዋዕቲ ድኅነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛሕካ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ በምህላ ባርኽ ጉባኤና ወሃቤ ወደ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ ይረዳነ አምላክነ ወመድኃኒነ ይረዳነ አምላክነ ወመድኃኒነ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረዳነ አምላክነ ወመድኃኒነ ይረዳነ አምላክነ ወመድኃኒነ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይረዳነ አምላክነ
አምላክነ ወመድኃኒነ ይረድአነ አምላክነ አምላክነ ወመድኃኒነ አምላክነ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አምላክነ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ወተወለጠ ራእዮ በቅድሜሆሙ ራእዮ በቅድሜሆ ወተወለጠ ራእዮ በቅድሜሆሙ ራእዮ በቅድሜሆ ወአልባሲሆኒ ኮነ ጸዓዳ ከመ በረድ ወአልባሲሆኒ ኮነ ጸዓዳ ከመ በረድ ወተወለጠ ራእዮ በቅድሜሆሙ ራእዮ በቅድሜሆ ወተወለጠ ራእዮ በቅድሜሆሙ ራእዮ በቅድሜሆ ወአልባሲሆኒ ኮነ ጸዓዳ ከመ በረድ ወአልባሲሆኒ ኮነ ጸዓዳ ከመ በረድ ወተወለጠ ራእዮ በቅድሜሆሙ ራእዮ በቅድሜሆ ወተወለጠ ራእዮ በቅድሜሆሙ ራእዮ በቅድሜሆ ወአልባሲሆኒ ኮነ ጸዓዳ ከመ በረድ ወአልባሲሆኒ ኮነ ጸዓዳ ከመ በረድ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ መድኃኒነ ማርያም እመ እግዚእነ ማርያም እመ መድኃኒነ ማርያም እመ እግዚእነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ሰአሊ ለነ ማርያም እመ መድኃኒነ ማርያም እመ እግዚእነ ማርያም እመ መድኃኒነ ማርያም እመ እግዚእነ ሰአሊ
سألي لنا سألي لنا سألي لنا سألي لنا سألي لنا سألي لنا مريم مدحنينا مريم مأكزينا مريم مدحنينا مريم نسينا الله يا عيداوي خامق ما تيتسي كني خاتلفي عملاقي خامو نبوسي خام يمسكا نسي عملاقي ماكوا عيداوي لعلنا بغا خامق ما تيتسي كدمي خاتلفي عملاقي خامو نقوسي خامو نفسي عملاقي معقوى هايداوي إلنا بغا مغمى تيتنسي أبكدمي خاتلفي عملاقي خامو نقوسي خامو بسم አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ሎለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእኽቲ የስማዕልና አሜን። ዝማሬ መላእኽቲ የስማዕልና ኣሕዋትና መዘምራን ሰለስተ መዛሙር ክዝምሩልና ጸኒሖም እታ ቀዳሚት መዝሙር ብግእዝ ይረዳአነ አምላክነ አምላክነ ወመድኃኒነ አምላኽና እቲ መድኃኒና ይረዳአና አምላክነሰ አምላክ አድህኖ አምላኽናሲ አምላኽ ናይ ምድሓን እዩ ክብሪ ንኣብ ክብሪ ንወልድ ክብሪ ንመንፈስ ቅዱስ እናበሉ ክዝምሩ ጸኒሖም መወከሲ ጥቕሲ ካብ መጽሓፍ ቅዱስ መዝሙር ዳዊት መበል 68 ካብ 19 ክሳብ 20 ከምዚ ይብል እግዚአብሔር ይባረኽ ነንመዓልቲ ጾርና ይጸውር ኣሎ ንሱ ኣምላኽ ምድሓንና እዩ ኣምላኽሲ ንዓና ኣምላኽ ምንጋፍ እዩ ካብ ሞት ምውፃእ ድማ ናይ እግዚአብሔር ኣምላኽ እዩ እያ ትብል እታ ካልአይቲ ከዓ ወተወለጠ ራእዩ በቅድሜሆሙ ራእዩ በቅድሜሆሙ ትርኢቱ ኣብ ቅድሚኦም ተቐየረ ወአልባሲሆኒ ኮነ ጻዕዳ ከመ በረድ ክዳውንቱ ከዓ ልብሱ ከዓ ከም በረድ ጻዕዳ ኮነ ብምባል ክዝምሩልና ጸኒሖም ናይ ደብረ ታቦር እዩ ኣብ ወንጌል ሉቃስ ምዕራፍ 9 ካብ 28 ክሳብ 30 ከዓ ከምዚ ዝብል ነንብብ ድሕሪ ዝዘረባዚ ኣብ ሰሙኑ ኣቢሉ ከዓ ኮነ ንጴጥሮስን ዮሐንስን ያዕቆብን ተማሊኡ ክጽሊ ናብ ከረን ደየበ ክጽሊ ከሎ ትርኢት ገጹ ተለወጠ ክዳውንቱ እውን ብርቕርቕ ዝብል ጻዕዳ ኮነ እነሆ ድማ ክልተ ሰባት ንሳቶም ከዓ ሙሴን ኤልያስን ምስኡ ይዘራረቡ ነበሩ ይብል ሳልሰይቲ መዝሙር ድማ ሰአሊ ለነ ማርያም
أم مدهانينا مريم أم أجزينا تبل نزح حزنا يدلنا صوم في الساعة تجلس مزمورين كزمور لنا صنيحهم تركمها أو مريم عد مدهانينا أو مريم عد قويتانا مئنتانا صلي مئنتانا لمني أنا أقول كزمور صنيحهم موكسي تقصناها وانجيل لوكاس معرف كلته خاب كلته صاب سلسته ኢየሱስ ምስ ደቂ መዛሙርት ድማ ናብቲ መርዓ ተዓደመ ወይንም ዝተወደአ ኣደ ኢየሱስ ወይንም በር የብሎምን በለቶ ብምባል ድንግል ማርያም ንጎይታ ክርስቶስ ከም ዝለመነቶ እያዛ ጠቕሲ ደጊመ ንሕዋትና መዘምራን ዝማሬ መላእኽቲ የስምዓልና ጸኒትኩም ስለሰማዕኩምና ድማ ኣብ ትገብርዎ ጸሎት እግዚአብሔር ኣምላኽ ጸኒሉ ይስማዓኩም كابز بمغتسال على تاو تمرتي ببونا كوهابناي ناببونا بسم الله وولد ومنفس قدوس هادو أملاك كما حديركم عند حديركم لولا بحري فتارينا أملاك قدوسان كاب سلمات نايليتي نابرهان معالتي بدحان سلامة سجاجيرو أفزريا مقدسو نقدس عملوه نصلوت نمهللا ننسحا نقداسيه نقدس قربان كنجابا قدس بقادو سلازخون لنا فتارينا أملاك قدوسان ناي بحر مسجانا يبصحيو نقول لهم بس عزي أصببا أصعقم أفشكر نزلوا رهوا سلام كسانت عرفتي هابهم أبيت ما أسرت نزلوا مصحرا يفتر لهم بموت سجان استفلينا جنة منكس سميات هاجر قدوسان يوارسهم أمري رحزن نزلهم كاد بس قدوسان يدبسكم نقول لهنا هذا استوعب أمرهبو موداتنا يسبقلنا سب كباف إجزابير بزوج كل غالمبر سب بنجرات راي أين برني سجانا مجبي مسته مزللي معقلي يدليو قومون نفسنا ها مجبي يدليا مجبنا نفسها قال إجزابير يو سيسيتا لنفس قال إجزابير يبل نلومي كنسمعو كنزنعو كنورلو كندحنلو مئنتي كدس بيت خريستيان سريعاتو أبونا أبيك يوحنس أقدم أبيلو ما قداسي زنبولنا وانجيلاوي قدس لوقاس سابز صحافو معرف حدا كاب سلاسان حموشن كساب سال 4 حموشن اتي تاريخ ستتح حزم انتخون كاب 20 شبشن كمبوي بسرات لدت إيسوس كريستوسي بساد سيت ورحي جبريل ملاخ ناب نابزريت تبهال عدي قليلا ناب حانت دنجل كاب أملاخ تلاكي نسان يوسف زبهال سباي كاب بيت داويد التحزيد يا سمتا دنجل تياغا مريم يوي تملاخ ناباتيو آتم لتزقا زابير مساخ إمو باهي بلكي كابنستي برختي إخي بلاي نسام سرايوتو بتزربو سنبدت كمزي إذا خمزي زبالة سلامتاس انتاي كوني خون إلاون حسبتي ملاخ كابلا مريم أبكر ما أملاخ صقار خيبكي همو أي تفرحي نوخ تنسي ودون كتوالدي سموخا إيسوس كتسمي إخي نسو عبي كخوني ودل علون كبهالي እግዚአብሔር አምላኽ ድማ ዙፋን አብኡ ዳዊት ከቦዩ ንሱ አብየት ያዕቆብ ንዘላለም ክነግስዩ መንግስቱ ኸኣ መወዳእታ የብሉን ማርያም ድማ ነት መልአኽ እዚ ኸሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ መልአኽ ከኣ መሊሱ መንፈስ ቅዱስ ክወርደኪ ሓይሊ ልዕሉን ከጽልለኪ እዩ ስለዚ ኸኣ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እንሆ ኤልሳቤጥ እታ ዘመድክ እኳ نأملاخ زسانو نجار سلزيلو أب إرجنا ود تنيسالا نتامخان تبهال زود حزس سادسايا يبلا مريم كأ نيهو أنا باريا زابير كم تزرب خاي هنا اللي بلد
ملأخ دما كابا حلفه باتقنتي مريم تنسأت تغلاتي فادما نزباني هدا نبحان تعدي ديبتي نابيت زكارياس آتيخان إلسابيت سلام بلتا كون دما إلسابيت قال سلامتا مريم السمعت اتحسان بكرسات ساراسرة نإلسابيت دما منفس قدوس ملآي بعبي دمزي عويلا بلد نسخي كابان استبرختي إخي فرغر سخون بروخيو عدويتاي ناباي كتمسخة إزخابي كون اللي نهو دمس سلام تاخي مستمعكو عبكر سيد حسان بحاقوس تساراسرة اتخاب اكزابير تنقر اللقال كفل سميمو تازا أمنت برختي آي كابوريتن كاب نبياتن حانتقال كاب تودق سماين مدرن كحلف يقلل بلويتا ندك مزامرتين أبزن قرب دقايق جنكا قدسات زغنا دقايق بحبار نستنتنو نأملاخ زسانو نجر يلوني سلقالاتو زابير استمسجنا يخون أو كتري سلاسان شبيشن سلاسان شوعتن ملاك مبسر قدس جبريل ملاخ نأملاخ زسانو نجر يلوني كم تكن سمعنا نحنا أبشار شاي ورحي إلو أبشار شاي جزية دنجل كتنس ودخ أخت ولد يازبل عب تنبيه إساس معرف شوعته كتر 14 تتقي سنيرو نمجمر يا جزية شم نادينا قدس دنجل مريم زقل زلو ملأك مبسر قدوس جبريل كم تكن سمعنا نحنا منفس قدس كوردكي حيل العل كتللكي تخابا خزولدك قدوس ودا أملاك بحاليو نمنقصها مودعتا يقولون أدينا قدس دنجل مريم أنا دنجلي إزت بلو زلها كميلو خاوني خيل مسبلتو أملاخ نأملاخ زستانو نجر يلون سلقالاتو زابير استمسجنيون إنه تازمت كقوا إلسابيت نتامخان تبهال نفسه صور كاتخون شارشاي ورحاي كاب جليلا ني زباني هدا ني يروساليم عزينا وحي مجدي لك عقال جبريل ملاخ مسمعت ناب إلسابيت يا خيدات دينا قدس دنجل مريم إلسابيت سلامتا مريم مسمعت يلو أتي حسان أبكرسا بحاقوس تسراسرة أمكرسا أمو آئميرو سجدك على أب بإذنو سماي سلازي منفس قدوس سلازي ملعا عدويتاي نهاي كتمسي إزغابي كون اللي إلا دينا إلسابيت نمجمّر يجزي عدويتا إلا ندينا قدس نقل مريم زي سميتا عدينا إلسابيت يعني تزقرم تحت الناقن بملعا مبسر تبسيران ويتا إسكريستوس مستنست عقل قاليتنا إلسابيت كوينا سلست ورحي أبنا زكاريا استغميتا سلغالاتو زاهر تمسجنيهون أنا أدى أملاخ كوينة بملأك مبسر تبسيرة إلسابيت نابايت مسامبر أنا خميلن دا إلسابيت خيد عيبلتني سلازي إذا تحت الناقة أبنت كخوننا يقباء مالتي سلازي أرستنا نعملاخ زسانو نجر يلني سلازي كألنت إجزابير إنا خنستنتن إجزابير مسجن إجزابير يكالوي إجزابير يكالوي نحن حتنا عيكوني زبلنا ينجر نأملاخ يكالوي نحنا تودي وتبالاشي تعنا زبلنا ين إجزابير يكالوي نحنا تودي وفايلنا زبلنا ين إجزابير يكالو سيطان تسفح قرصنا ميتكا إخي ميتكا إخا ميتكا إخي قبلنا هلو أو ميتاجن نال أزار دحربعة مع الزتنس ويتا ألونا نعمله زسانو نجريلن سلك ألنت أملاخنا هنستنتن بار كألنت أملاخ كنرسع كلنا نبتسفى مقراتنا نورد مالت كألنت إجزابير زسانو نجر يلن أدينا سارة قالتي عامت مسكونت بعلو أملاخ مسيو نما حسنك كبارو خي إخبلا خلو سحاقته إزوي عدميات فلت سلزنبرت
حجي أي كألني أبزعد مزي ميلاد أي كألني هو بحق تفترو أي كألني نجزابير جن زسا أنو نجر يلني سلزا معلتو مستفسمة انت إلى ديانا سارة أملاخ سحق غير ليمو زسمع زبالة كله مساي يسحقين كألنت إجزابير نتوم بحق إذا أمنوا لعل تفترو كألتي يقبرومي زابير كألي تراجي كونس نتوم بحق إزازو بحق زملخو انتاي يقبروم كألتي يقبروم كال مسكلت أملاخ زمت انتايو كلت هلب بمهان وي متقرد آريل مستقل الزراخبو مسمرات كبتخو خلوخا أسقامي خون سلازي حجي خبانا انتايز دلك زابير نزلت بتات زينينا بحوار كنرئي كآلينت إكزابير أب إيوب معرف 4 كلتن قطر خلتن حموشن تايبل كله خم تفعلن نتزمدب كايوخ أزغل كلكا خمزيلون أفلت الله بسماعيت إذني بزعبها سميعنيره حجيقن عيني رئاتكاي كبرين زغر سميخون باتي نتز كله مكراز حلفو باتي كآلنت نا إكزابيري أيوب كاب هزبو كاب سبو سلز برتعه سلز حيلة أيكونن اتزخئل أملاخ سلز خالوي كلهم دكو بحدا معالت موتو كله طريتو بحدا معالت خطف طعنقو كبالاشو نسبيتو زنبورو زمدنا كل نقراب تبالاشو ولو أيوب قنا بأملاخ سنعي عراقي كما حسن ولادي تيوتي عراقي كان بزابير كملسي سم بزابير يبارخيلو أبناي سبب أوان أملاخ سلزخالو كآل قينو خيلوي نعقو مسحلفين باريو بزعبها بسماعيت إذني سميعني رلومجن عيني رئاتك كله خمت خيل نتزمدب كايخ أزخل كلكا خمزيلو حجي فلتكوي اتوم أبكالت أملاخ እግዚአብሔር ምስጢሩ ዝገለጸሎም ኣብ ማቴዎስ 8:2 እንታይሉ እንተ ፈቲኻ ከተንጸሃኒ ትኽእል ኢኻ ስለዚ ኣብ ከኣልነት ኣምላኽ ይፈቅደለይ ዶ ኣይፈቅደለይ እምበር ኣብ ከኣልነት ኣምላኽ ሓንቲ ጥርጥር እኳ ኣይቐመጠን እንተ ፈቲኻ ከተንጸሃኒ ትኽእል ኢኻ ጎይታ እንታይ ኢልዎ ፈትየ ኣለኹ ንጻህ ኢሉ እዚ ብስራት ዝኸስማዓና ሎም ቅዱስ ፍቓድ ይኹነልና أبزي معراف سهي وزانا أب وانجيل ماتيوس معراف 8 قصري 8 اتحلق عميتي كمزيلو ملسلو ويتاي أنا نسخانا بيتي كتاتو أيبك عنيمو حانت قالت رايت بل ودي كهوي نجزاها مسين ودخا خحوي أبزوللو نابيتي ممسا نابيتي سخات مسا أنا بوغا عيكونكن نابز ممسا آي ليكانيو كله عبيدك كله بسلطان كايو حنت قالت راي تزارب ودي كحوي سلازي لكع كأخم وغينا الليلو ويتا نزح الغاميتي كما قسو خلو أهملو إسرائيل كم زعينت إمنة تايرخب كنيلو ناتي كآلي زقبرو خيلت أملاخ تتقيمو زقلسو أملخوتو سلازي هواري قدس باولوس انتايلو نناي فيدل زي كونس نقلقل تحدث كدان كنكون كآل تقبرن نايل ولا حنت نقبرو نقر يلن تراي نعون الإزاز قالوا مسمعي مسؤو مستوها هادناقن انتاي قبر كآلتي يقبر النايل نتوم بحق إذا أمنوه لعلي تفترو كآلتي يقبرومي أبقى الأملاخ بعال دانييل أب آفانا بستغاز ولهم كله آنانيان أزاريان أب لعلي قهور حوي كم شاخا خسقاقروم كله اكزابير نتوم بحق إذا أمنوه كآلتي لعلي تفترو كآلتي قبرومي كبرين زخر السميخون أبو انجيل يوحنس معراف 10:4 قصر 10:5 تايبل أنا نابو بوي خيدال لخمو اتبا ايزا أمن نزا أنا زقبرو زلخو قبرتات كم زقبر كابو زعبي كم زقبرون بحقي يقول لكم على الخير نحنا حمدين حمخشين كنسنا باتي مجلس زي بقول خبرو أخبيرو نعاي مستعززكم كابتا أنا زقبرون لعلي كتقبري خميل زابير يس كريستوس بأملاخنتو يزقبر
ኣገልገልቱ ግን ብጸጋ ካብቲ ብኡ ዝተዋህበና ጸጋ ኢና እንገብር እዩ ኣብ ወንጌል ሉቃስ ይቕሬታ ወንጌል ማርቆስ ምዕራፍ 9 ቁጽሪ 23 ከኣሊነት ኣምላኽ ከይተረድኦ ፈውሲ ደልዩ ኸይዱ እንታይ ዝብሎ ትኽእል እንተኾንካ ስለዚ ኣምላኽ ሰምዓኒ ድኾን ኣምላኽ ረድኣኒ ድኾን ኣምላኽ ቀበለኒ ድኾን ዝብል ናይ ጥርጥር ስለ ዝኾነ ኣምላኽ ክረድኣኒ ኣምላኽ ሰምዓኒ ኣሎ ኣምላኽ ሰምዓና ኣሎ ኣብ ዝኾነ ኩነታት ኣምላኽ ሰምዕ እዩ ኣምላኽ ብስቕታውን ዝምልስ ኣምላኽ እዩ ጥራይ እቲ ዝደለናዮ ዘይገበረልና ዘይኮነስ እቲ ንሱ ዝመደብ ንዓና ዝሕሸና ከይመለሰ ግን ጸሎትና ከይሰምዐ መልስና ከይመለሰ ግን እግዚአብሔር ስቕ ኣይብልን እግዚአብሔር ኩሉ ግዜ ይምልስ እዩ ስለዚ እንታይ ዝብሎ ትኽእል እንትኾንካ እዩ ጎይታ ግን እንታይ ዝብሎ ትኽእል እንትኾንካ ዲኻ ዝበልካ ንዝኣምን ኩሉ ይከኣል እዩ ቀልጢፉ ተረዲእዎ ጎይታ ይኣምን እየ ንጉድለት እምነተይ ከዓ መላእ ኣለዩ ስለዚ ኣብዚ ከኣልነት ናይ እግዚአብሔር ብጸግኡ ከኣልቲ ክኸውን ኣብ ዝገበረና ነዚ ዝገበረልና ብእምነት እንደዘይ ሒዝናዮ ብጥርጥር እንተመሲኽናሉ ግን እቲ ከኣልነት ዝተዋህበና ይጠፍእ ማለት እዩ ካብዚ ከም ዝሰውረና ኣብ ማቴዎስ ምዕራፍ 14 ቁጽሪ 30-31 ብርቱዕ ንፋስ ምስ ረኣየ ገና ፈርሐ ከጥሕል እውን ጀመረ ጎይታይ ኣድሕነኒ ኢሉ እውን ኣእወየ እዩ ሽዑ ኢየሱስ ኢሉ ዘርጊሑ ሓዞሞ ኣታ ጉዱል እምነት ስለምንታይ ተዋላወልካ ኢሉ ገንሖ ኢሉ ንመን እዩ ንጴጥሮስ ጴጥሮስ ነዚ ማዕበል ኣህዳኣለይ ኢሉ ኣይሓተቶን ንጎይታ ኣብ ላዕሊ ማዕበል ከኣል ይግበረኒ ኢሉ ይሓቲቱ ኣብዚ ልዕሊ ማዕበል ኣብዚ ልዕሊ ውሕጅ ከኣል ይግበረኒ ኢሉ ክመጽእ ፍቐደለይ ኢሉ ጎይታ ፍቓደ እዩ ንዓይ ኢልዎ ገና ነቲ ማይ ብዘይ ጃልባ ብዘይ ዝኾነ መሳርሒ ጠፋሕ እንዳበለ እንዳመፀ ከሎ ንጎይታ ገዲፉ ግን ናበይ ክጥምት ጀሚሩ ናብቲ ማዕበል ክጥምት ጀሚሩ ስለ ቃላቱ እግዚአብሔር ዝተመስገነ ይኹን ናብቲ ማዕበል ምስ ጠመተ ክጥሕል ጀሚሩ ምክንያቱ ንድሕሪት ምጥማት ኣዝዩ ሓደገኛ እዩ ዕርፊ ሒዙ ንድሕሪት ዝጥምት ንመንግስቲ ኣምላኽ ኣይበቅዕን እዩ ኣብ ዘበና ኣብ ሃይወይ ብልዑል ፍጥነት እንዳኸድና ንድሕሪት ገጽና ተተመሊስና ግልጽ እንተኢልና ክሳብ ክንደይ ሓደጋ እዩ ዘለዎ ንዓና ነቶም ቅድሜና ዘለው ነቶም ድሕሬና ዘለው የማንና ጸጋምና ዘለው ብዙሕ ሓደጋ እዩ ዘስዕብ ኢሉ ሰብ ጥበብ ናይ ዘበና ሰብ ጥበብ ግን ንድሕሪት ግልጽ ከይበልና ንድሕሬትና ከም ንርኢ ገይሮም ሓቀይ እንዴ ንድሕሪት ግልጽ ከይበልናስ ንድሕሬትና ከም ንቆጻጸር ገይሮም እዩ ስለዛ መንፈሳዊ ህይወት ከዓ ነቲ ኩሉ ዝርኢ እንተጠሚትካ ንየማን ጸጋም ምጥማት ኣየድልን እዩ እግዚአብሔር ዘስተውዕሉ እምሮ ይሃበና ምስቲ ኩሉ ዝኽእል ዘራኸቡ መስመራት እንተተበቲኹምከ እቲ እግዚአብሔር ዝሃበና ናይ ከኣልነት ጸጋ እንታይ ይኸውን ኣብ ኢያሱ ምዕራፍ 7 ቁጽሪ 13 እንታይ ይብል ተንስእ እሞ ነቶም ህዝቢ ቀድሶም በሎምን ንጽባሕ ተቀደሱ እግዚአብሔር ኣምላኽ እስራኤል ከምዚ ይብል ኣሎ እሞ ኣታ እስራኤል ሕርሚ ካብ ማእኸልካ ኣሎ እቲ ሕርሚ ካብ ማእከልካ ክሳዕ ተርሕቆ ኣብ ቅድሚ ጸላእኻ ክትቀውም ኣይትኽእልን ኢኻ ተቀደሱ ኢልዎም ብቅድስና ክነብሩ ከለው ኣብ ማእኸሎም ግን ሕርሚ ኣብ ማእኸሎም ግን ነውሪ ተረኺቡ ማለት ነውሪ ምስ ተረኽቡ ክሰልጦም ኣይከኣለን ክዕወቱ ይከኣሉን ስለዚ እንታይ እዚ ምክንያት ኢሉ ኢያሱ ስኻን ዲኻ ልኢኽካና ምሳኹም ኣለኹ ደይበልካናን እንታይ እዚ ምክንያት እዚ ናይ ዝውድቀት እዚ ምክንያት እንታይ ኢሉ ምስ ሓተቶ ኣብ ማእኸልኩም ሕርሚ ኣሎ ኣብ ማእኸልኩም ቅዱስ ዘይኮነ ነገር እግዚአብሔር ዘይከብረሉ ነገር ኣሎ እሞ ንሱ ክሳብ ተርሕቆ የተፈልየካ ዘለኹ ይብሉ እግዚአብሔር ይሰውረና ሳሙሶን ከምቲ ንፈልጦ ኣዝዩ እግዚአብሔር ጸጋ ዝሃቦ ከኣሊ ዝነበረ ሰብ ኢሉ ነቲ እግዚአብሔር ዝሃቦ ቅድስና ትእዛዛት ምስ ገደፈ ግን እቲ ዝነበሮ ጸጋ ተሓዲጉ እዩ እቲ ዝሕዝን ከዓ ሳሙሶን እግዚአብሔር ከም ዝገደፎ ይፈልጥ ኣይነበረን
እግዚአብሔር ይቅረ ይበለልና ኣብ 16:10 እንታይ ኢሉ ዘሎ እግዚአብሔር ከም ዝሓደጎ ኣይፈለጠኒ ሓይሉ እግዚአብሔር እዩ ብዘይባይ ወላ ሓንቲ ክትገብሩ ትኽእሉን ሓያል ስለ ዝገበሮ እግዚአብሔር ብዙሕ ነገር ይገብር ነይሩ ኢሉ ንእግዚአብሔር ስለ ዘይተኣዘዞ ካብቲ እግዚአብሔር ዝሃቦ ቅድስና ምስ ወፀ ግን እግዚአብሔር ትሂቦ ዝነበረ ጸጋ መንፈስ ወሲድዎ እዩ ስለዚ ታራሰብ ኮይኑ ኣቦታትና ሐዋርያት ከኣልቲ ገይሩ ምስ ለኣኾም ክሰልጦም ኣይከኣልን ስለዚ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለሁ ኢልካና ግን ኣይኮነልናን እንታይ ኮይኑ እዩ ዘይሰለጠና ኢሎም ምስ ሓተትዎ ኣብ ወንጌል ዮሐንስ ምዕራፍ ይቕሬታ ወንጌል ማቴዎስ ምዕራፍ 17:21 እዚ ከምዚ ዝመሰለ ዓልየት ግና ብዘይ ጾምን ጸሎትን ኣይወስን ቤተ ክርስቲያን ጾምን ጸሎትን ክትሰርዕ ኮላ ኣብቲ ሓይሊ መንፈሳዊ ሓይሊ ስለ ዝህበና እዩ ስለዚ እዚ ከኣልነት እግዚአብሔር ንሓደ ንቅዱስ ገብርኤል መልአከ መበስር ነዴና ቅድስት ድንግል ማርያም ነዴና ኤልሳቤጥ ንዮሐንስ እቲ ሕፃን ገና ኣብ ማሕፀን ኣዲኡ ከሎ ነርባዕቲኦም ዘራኽቦም ዘሎ እንታይ እዩ ሓይሊ መንፈስ ቅዱስ እዩ ጸጋ መንፈስ ቅዱስ እዩ ህላዌ መንፈስ ቅዱስ እዩ ስለዚ ካብዚ ናይ ሎሚ ዲያቆናትና ዘንበብዎ መልእኽቲ ኣብ ካልኣይ ዮሐንስ ቁጥሪ 16 ከምቲ ትእዛዛቱ ጌርና ክንመላለስ እታ ፍቅሪ እዚኣ እያ በኣ ክትመላለሱ ከምቲ ካብ መጀመርታ ዝሰማዕኹሞ እቲ ትእዛዝ እዚ እዩ ነቦና ኣዳምን ነዴና ሔዋንን ክብሎም ከሎ እዚ ግበሩ እዚ ኣይትግበሩ ካብዚ ብልዑ ካብዚ ኣይትብልዑ እዩ ስለዚ ነቲ ሕጊ እግዚአብሔር ምስ ኣፍረስዎ ከዓ እቲ ውድቀት መፅኡ ኢሉ ስለዚ ናብቲ ኩሉ ዝኽእል ተተመሊስካ ኢሉ ንዓመፃ ከዓ ካብ ድንኳንካ እንተርሒቕካዮ ከም ብሓድሽ ክትስራሕ ኢኻ እዩ እግዚአብሔር መስገን ከም ብሓድሽ ክሰርሕ ዝኽእል ኣምላኽ ኣለና እዩ ካብቲ ንሕና ንሓስቦን ንደልዮን የዕዚዙ ጸጋ ክገብር ዝከኣሉ እዩ ስለዚ እምኩሉ ይኣቺ ቀቢፀ ተስፋ ኢሉ ንዝኣምን ኩሉ ይከኣል እዩ እቲ ንሕና ዘይከውን ዝመስለና እቲ ንሕና ዝተወደአ ዝመስለና እቲ ንሕና ዝተባላሸወ ዝመስለና እግዚአብሔር ሰብ ክውድእ ከሎ እዩ ዝጅምር ብባህሪኡ እግዚአብሔር ሰብ ክውድእ ከሎ እዩ ዝጅምር ኣብ ታሪኽና ኣብ ታሪኽ ገዛና ኣብ ታሪኽ ቤተሰብና ታሪኽ ቤተ ክርስቲያንና እንተሪእናዮ ኩሉ ግዜ እግዚአብሔር ሰብ ክውድእ ከሎ እዩ ዝጅምር እዩ ክብሪ ንዝኽርስም ይኹን ንማርታ ኣበይ ቀቢርኩሞ ነልኣዛር ምስ በላ እንታይ ለያ መሊሳትሉ ጎይታይ ጨኒዩ እዩ ቅድሚ 4 መዓልቲ ልኢኽናልካ ከይመተ ከሎ ሽዑ ዘይመፀኻ ሕጂ ምስ ተቐብረ እንታይ ክትገብር መፂኻ ዝብል ስለዚ ጎይታ እንታይ ዝብላ ክብሪ ንዝኽርስም ይኹን እንታይ ዝብላ እቲ ብኣይ ዝኣምን እንተ መተኳ ብሂወት ክነብር እዩ እቲ ብሂወት ዘሎ ሞ ብኣይ ዝኣምን ኣይክመውትን እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ቦታት ቤተ ክርስቲያን እንታይ ኢሎም እምኩሉ ይኣቺ ቀቢፀ ተስፋ እዩ ካብ ኩሉ ዝኸፍአ ተስፋ ምቑራፅ እዩ እግዚአብሔር ሰብ ክውድእ ከሎ እዩ ዝጅምር እቲ ንሕና ኦሮማይ ዝበልናዮ ነገር እግዚአብሔር ህያው ክገብሮ ይከኣል እዩ ምክንያቱ ንኣምላኽ ዝሰኣኖ ነገር የለን ስለ ቃላቱ እግዚአብሔር ዝተመስገነ ይኹን ኣብ ከኣሊነት እግዚአብሔር ክንኣምን ብቃሉ ክንመላለስ ሓለፋ ተፈጥሮ ከኣል ተኽገብረና ሰናይ ፍቓድ እዩ እሞ ነቲ ሰናይ ፍቓድ እግዚአብሔር ተቐቢልና ክንነብረሉ ክንጸድቀሉ ክንድሕነሉ ከነገልግለሉ ናይ እግዚአብሔር ቅዱስ ፍቓድ ይኹነልና ንቓል እግዚአብሔር ብህድኣት ብኣንቃድዎ ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን رايكم يهديركم ما يكنيكم እግዚአብሔር አምላኽና ዝተመስገነ ይኹን እቶም ኣብ ተፈላለየ ኩርናዓት ዓለም ኮንኩም ኣብ ርሑቕ ካብ ቀረባ ከም ወትሩ ካብ ለይቲ
ክሳዕ ዛ ሰዓት እዚኣ መራኸቢ ብዙሓን ምሳና ሓቢርኩም ዘለኹም ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ እትፍፅሙን ምልኡን ዝኾነ ሰላም እግዚኣብሔር ንዓኻትኩም ይኹን። ዓዳይ ቅድሚ ናብ ሓበሬታ ምእታወይ ሰበኻ ጉባኤ ኩልና ከም እንፈልጦ ዝመፅእ ዘሎ ቀዳም ናይ እንዳ ኪዳነ ምሕረት ቨርጂንያ ንግደቶም እሞ ብዙሓት ተመዝጊብና ኣሎና እቶም ክጥዕመና ዘይከኣለ ድማ እዞም ቤተ ክርስቲያን እንዳ ኪዳነ ምሕረት ውሑዳት ከለዉ ሩባሓት ውሑዳት ከለዉ ድማ ጥርኑፋት ናብዚ ክመፁ ከለዉ ጥርሖም ኣይመፁን እዮም። ዓሜ ኣብ ኮንፈረንስ ዝገበርናሉ እንተዳ ርኢና ንዓርብን ንሓሙስን ንክልተ መዓልቲ ኣብ ገዛ ዝተሰንከተ እንጀራ 250 መኪና ገሮም ፅዒኖም ኣምፅኦም ማለት እዩ። ዝሓለፈ ንግደትና ብመይ ጉንበት ድማ ካብቶም ውሑዳት ጥርኑፍ መባኢና ንህብ ኢሎም ድማ 1,000 መባእ ንመድሃኒ ዓለም ሕጆም መፅኦም እሞ ከምቲ ንሳቶም ልክሲ ዘርአይና ሕብረት ዘርአዩና ንሕና ድማ እቶም ንኸይድ ክንከይድ ኢና እቶም ዘይንኸይድ ድማ በረኸት ክንካፈል ምእንቲ ብሽም ቤተ ክርስቲያን መድሃኒ ዓለም ናይ ኩልና መባኢልና ምእንቲ ክንህብ ባስኬት ከነዝውር ኢና ኢሎም ኣለዉ እሞ እቶም ብድሕሪት ዘለና ተዳሊኹም ዘለኹም ንኪዳነ ምሕረት ድኸውን በረኸት እዩ። እቶም ንኸይድ ክንከይድ ኢና እቶም ዘይንኸይድ ድማ ኣብዚ ኮይና በረኸት ተኻፈልቲ ክንከውን እቶም ዘይብልና ኣይንሰከፍ እቶም ዘለና ድማ ካብቲ ዝሃበና ኣምላኽ ከም ዘፍቀዶ ነዞም ኣሕዋትና ከዙርልና ከሉ ከክእለትና ንግበር። ስለ ኩሉ እግዚኣብሔር ምስጋና ይብፅሓዮ። ኣሕዋትና መዘምራን ዝማልየ መላእኽቲ የስማዓልና ኩሉ ግዜ ክዝምርሉ የንብርኩም። ከምኡውን ኣቦና ኣቦይ መርጌታ ንእግዚኣብሔር ዝሰኣኖ የልቦን ድብል ተስፋ ዝህብ ሓይሊ ዝህብ ኣርእስቲ ገሮም እዮም ምሂሮምና እሞ ናብቲ ዝሰኣኖ ዘይብሉ ኩሉ ዝኽእል እግዚኣብሔር ናብኡ ክንጥምት ድማ እግዚኣብሔር ንኩልና ይሓግዘና። ነዚ ቃል እዚ ምስ ሰምዐት ኣዴና ቅድስት ንጋርያ እንታይ ደኣን ገብርኤል መልኣኽ መሊሳሉ ከምቲ ዝበልካኒ ይኹነለይ ኢላ መሊሳትሉ ማለት እዩ እሞ ንሕና ድማ እግዚአብሔር አምላክና ተመስገነ ይሁን። አቦና ናብቲ ዝሰኣኖ ዘይብሉ ኩሉ ዝኽእል አምላክ ክንጥመት አምላክ ፀጉኡ የብዛሓልና። ንፅባሕ ሰሉስ ካብቲ ዓበይቲ በዓላትና ደብረ ታቦር እዩ። ካብ 6 ናይ ንግሆ ክሳዕ ፍርቂ መዓልቲ ማህሌት ኣሎና። ልክዕ ፍርቂ መዓልቲ ድማ ጾም ስለ ዝኾነ ቅዳሴ ክንኣቱ ኢና እሞ እቶም ዝጥዕመና ካብ ስራሕ ናፃ ዝኾንና መፂና ተኻፈልቲ ቅዱስ ቁርባን ተኻፈልቲ በረኸት ክንከውን ናይ ዓብ በዓል ቤተ ክርስቲያን ትዕድማላ ፅባሕ ማለት እዩ ንሰሉስ። ከምኡውን ዓርቢ ናይ ዝንፆሞ ዘለና መወዳእታ ኣውደ ዓመት እዩ ማለት እዩ ኪዳነ ምህረት ጾም ስለ ዝኾነ ሽዑ እውን ልክዕ ከም ሰሉስ ካብ 6 ናይ ንግሆ ክሳዕ ፍርቂ መዓልቲ ማህሌት ኣሎና። ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና ማለት እሞ ንሽዑ እውን ጸምና ቀኒና ናይ ጾምና መደምደምታ ድማ በትርሕቕናዮ ገዲፍናዮ ዝቐነና መግቢ ዘይኮንና ኣውደ ዓመትና ንምስሎ ብምንታይ ደኣ ብቅዱስ ስጉኡን ብኽቡር ደሙን መፂና ኣብዚ ምብላዕ እዩ ናይቲ ኣውደ ዓመትና እሞ ንዓርቢ እውን ቅዳሴ ኣሎና። ሰሉስን ዓርብን ቅዳሴ ኣሎና። እቶም ጠመና መፂና ንሳተፍ ቤተ ክርስቲያን ትዕድም ኣላ።
እጉዕዞና እንዳኺዳን ምረድ ደሃን ሓውና ዶክተር ጴጥሮስ ክሕብረና እዩ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ኣብ መወዳእታ ድማ ስለቶም ሕሙማት ሊስ ዘለና ስለ ኩሎም ጸሎት ጌርና ክንዓፁ ኢና ኣራይ ኣሁና ዶክተረ ናባኻ سلام خمي قنيخم እግዚአብሔር ይመስገን شم እግዚአብሔር ተመስገን ይሁን خمت المود بتي بزيس حلف سمون دي آتو خجمري بزحلف سمون بتقولوا شعات شحن شجيت 240 شعتن 40 سنتي من آتيو خابزي ناي أولنت شجيت 209 عشر 570 ناي فتحاتي لوم 500 موبع السياب 585 محبر تصفى 540 نتي أماكينا دما قبر تباهيلو تتحيسو زنبار جنزم نيرو السو تماليسونا 3,140 3,164 سنتيمن ناي مرعى 500 حجي تخلو خدمة اليوم ناي مورجيج ريدكشن لوم زحابنا يلوم عاد حاوي 500 عند حافتي 300 قاموا دما عند الدا بورحاوي زي قصل حجيكن 5 قرش بورحي هيبنانا لو يعني لنا تمس زلو قدام قمتي نزارب اللزقنا عمتوا بعال كدان مهرتنا فيرجينيا ايو نزد ما بزحات تمسكيبكم سلمون عند ميكائيل تمالي قال 10 زخون بوتالني تداخي زدل سب حاليو مسيوم ساي مسكبيلو حدا قال اي اليوم تمسكيبكم زي خافلكم لومي نسلمون راهبكم تجنزب خفليت تكافلو صحاحركم مودعتا زي أوتوبوس عرب دحر قداسي أبوتاتنا خديوم اليوم ناب نخيدما 2:30 AM قابزيا دي أوتوبوس خطبقاسيا سلازي خلخم ويبقداسي بزخت صنحو دالخم أبزخت صنحو تخيلو اليوم قالوا خاب جزات مسوقن قلتيفكم نعون منتاي ساعة 6 قداسة بتأتو سلازي خونو بساعات قنبصح مالتيو يعني لي سبتمبر 6 ما زي خانشلو خمتري ويو بزح صار زليو ابتي مخازنو تقمت بزح قوس زليو قعقلت امسل زلو سبتمبر 6 قدام ساعة 8 فرعان قصر حزنا لنا كلهم اليوم ختصروا خطحجزنا تخلو مسانا وعلو هبت جزاون ختصروا تخلو نرى مهستر مخوعات كله حزكم نعمو حنت معلتنا زيابة خريستيان عامة خمن جبرة خنسريا سامر كلاس خمت تفلتوا لو سامر مسبوي ماريكيتا كلهم أبوتات خينهم خمهرو سامر تو دعلا حجد ما نتيوم قدعو graduation سبتمبر 7 سنبت نقبرينا مو أبز مسانا خطقونو بلولو مودعتا fundraising زيوم حدش تمزيزهم دلو fundraising قمتريوهم نفعاتهم لومون حانتي حبريتا لني لنمو قدمو الله بسم الله والد ومنفس قدس هذا الله امين كما كان يقوم كما حاجكم كما لهم سامر كينو
كلنا دارغانم فاندريزنج جروب بيز غنينا بيزي باكشز وصل عرفت زهيد سلازونه قربتنا عرفت تاع بزيس كم تدلي ترخبنا قنينا حجكن دارغانا مجمارنا قزرعنا نخيز لنا تكيتات تلالي له ناي حجنا مجمر تهبطن حج حبرناكم كم قدامنا حزنا يزلنا ناي لوتري تكيتيو بدحري خالص صبنا اي زين ناي لوتري تكيت قعدت لالي سلازلوا ام شطانا ديستريبيوشن دالينا ينا لنا سلازنا تبالك حزنا يزلنا نفسه كفتم فاندريز زلنا عيسى تكيت حزنا لنا زي من لسا مالتيو تم فاندريزنج جروب زلنا عيسى تكيت نفسه كفنا تمعينا ينا لنا زين كعان شتنا انا حلافنتيو تقبلنا ينا لنا لما جمرت تكيت عيسى تقبل الله انا زين نابخم ما يمسكم مني عبدك شطاني ما دبي علامانا عن نفسه كف ابال بيتكسيانا وي نابد بيتكسيات ملالس هنا بعسر تنقبل مو تعلمان أنا من نحرنا يكون النمشاط تعلمان دجاز الحزب النمشاط سلازخونه كلنا نفسه كفنا نتحابر بشم فاندريزنج جروب كيني يتحساسب يذكر حجي عبدقت علينا الواتيكيت بنفسه كفنا كلنا شما خنبل تصفان قبر تي علامان اي كلهم تفضلوا برو نغاري ريدكشن اي مورجج ريدكشن يمصنا سلازلون اعتدالينا لنصنع سلازلنا اي تغنزب نشكركم زلنا سلازي هاي حلفنا ناي كلنا ايمو شما نبلو روح معلتي ولنا قدلنا ولد مريم موداتها خمتي تفلطوا ببي حنت سنبت حلفنا انجلش سيرفيس ابتي دق سلام نقبر لنا مو كل معلتس حلالينا نخيد لنا سلازي تيبلز ابتي طاولا ابتي دق سلام ايخلوني حد قال اي قرب دقائق دونجيوم سلازلو انت داخل وصخ لنا زيودو خوينم بتعجز تخصب لنا نحتت يغني لنا عننو عرسكمو ቅድመ እግዚአብሔር አምላክነ በደገብሩ ካህን ከመ ይባርከን እግዚአብሔር ይባርከነ ወይስዓደነ እግዚኦ አድኅን ሕዝበከ ወባርክ ርስተከ ኦ እግዚኦ አድኅን ሕዝበከ ወባርክ ርስተከ ኦ እግዚኦ አድኅን ሕዝበከ وبارك رزقك رأيهم وعلقهم اسك العالم وقبع لبيت كريستيانك قدس انت اتريكا وبيزوكا بدمو كل واحد ولك زينا واملاكنا ومدعينا يسوس كريستوس وصوايكا تكون مايدر لنجس لما كانت لزمد نسو ولهزب قدوس إلا مسايكمو وإلا تقابيكمو وإلا تأليكمو سذاتي قدس بيت كريستيان إلا بلايكمو سقاهو قدوسا ودمو كبورا لزينا يسوس كريستوس يسرى لكمو ኃጢአትክሙ ዘገበርክሙ እመሂ በአእምሮ አው በኢአእምሮ በዝሃለፈ ይማርክሙ በዘይመጽእ ይቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት
እግዚእነ ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት ወድንግልና ህልና ወድንግልና ሥጋ ህትምት ለዓለመ ዓለም እግዚኦ መሐረና ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ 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 በዛሃለፈይ ማርኮም ዘይመጽእ በኩሙ ከማሁ በእንተ እግዝእትነ ማርያም በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ማሮት ካብ ሰላም ባርኻና ተቀበልና ይወስጋን ደምካ ኃጢአት ሁነልና ኩረዝ መለትልና ካብሮን ጽበለና ካብ ኩሉ ክፋት ድሕነና ኣብ ኩሉ እንጓርተና ይጸምብረና ቅዱስ ስጉን ከብሩዳ ብርዘባ እንዳሃበና ብሩኽ እዩ ጸጋ ንሳይነ ወሕይወተ ረከብነ በኃይለ መስቀል ለኢየሱስ ክርስቶስ ያከ እግዚኦ ናኩት ነፍስያ ነጸጋ ዘመንፈስ ቅዱስ እትዉ በሰላም አሜን። ምእታውና ብሰላም ዝገበረልና እግዚአብሔር አምላኽ ናብ ኣበይትና መኻድና ከዓ ሰላም ይግበረልና። እግዚአብሔር ኣምላኽና ዝበላዕናዮን ዝሰተናዮን ስጋኻን ደምካን ሕድገት ሓጢአት ዝገበረልና ኣብኡ ንዘይበፅሐና ኣብፅሓና እግዚአብሔር ኣምላኽ ንዝሓመሙ ኣግብርትኻ ብምሕረትካ ክትበፅሖምን እግዚአብሔር ኣምላኽ መድሓኒትን ፈውስን ክትህቦምን ንጸልይ ኣለና። ኣግብርትኻ ኢዮብ ወልደ ገብርኤል ሃይለ ሥላሴ ዮሴፍ ወለተ እግዚእ ሩታ ቅድስት ሐና ፍረ ወይኒ ከብራ እግዚአብሔርያ ጽጌ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ሂሩተ ዮሐንስ ወለተ ብርሃን ወለተ ትንሣኤ ወለተ ትንሣኤ ሐረገ ወይን በረከተ አብ ኢያሱ ወልደ ልዑል ወለተ ትንሣኤ አርያማዊት እስክንድርያ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ውዳሴ ማርያም ጽጌ ወይን ወልደ ዮሐንስ ምሕረተ ሥላሴ ገብረ ኪዳን ወለተ ኢየሱስ አማኑኤል እግዚአብሔር አምላኽ ምሕረት ዓይንኻ ራእዮ ወእግዚአብሔር አምላኽ ንዘዕረፉ ነፍሳት ተክለ እግዚእ ወልደ ዳዊት ገብረ ትንሣኤ ወለተ ጥምቀት ዘለዓለማዊ ዕረፍቲ ሃበና ንዝሓዘኑ ሁሎም እግዚአብሔር አምላኽ ምንጽንና ሃበና ስለኩሉ ነመስግነካ ኣለና ሽምካ ንጽውዕ ቁዓት ግበረና ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ሎሚ ሃበና ንሕና ዝበደለና በደልና ሓደግናሎ በደልና ነብሳና ንደገና ካብ ክፉ ኣድነና እምበር ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦብቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ገጹ ምሩቕ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦም ፍስእቲ ደስ ይበልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።